زلو وابينا حدش ديون عانا ويهويتا فخر واج قدامو اندرا عزر تيت مالتما سكرو سكرا حليلهم يقولون ادفقوا إريترا أبي أبي الله الجزء أبي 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 الله الجزء أبي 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 لبركوينو حسابهم الساعات معلقات ختمن قلايو بزعبت وحوين نليلهم قريو كم زخر رحيقهم قوقيرهم بلايو الفتواتهم أبقيتنا نيو حيدتهم كنت عرقيرهم غنعسو حيدهم كيبهم حج عليهم نسفرسو أبقيتنا يوزلو إلا وانتقاسو أبقيتنا يوزلو سرايو نفوسو الطايب والله الطايب نحنا زين غيرهم يلا انتم يلا نحنا زين غيرهم أبقيتنا يوزلو ودي يوصلتا بريوز سعر كواج واج ويهويتا يبلا له مري سكتر عقلي قريب يوقوه أبينا يوزلو إلا وتبصر أبينا يوزلو سرايا النفوس الطايب والله الطايب نحنا زين غلو يلا انتم يلا نحنا زين غلو أبينا يوزلو وسنو مأكلو برد صحيرك تزبلو كم تزدينا يوم ولا مساقلو أورينا مدر بايتاي صقر مالو نصنع حسبية عقلي تأميتنا حدا أطلال كرعاتنا أبيك يوزل أبيك بصلاة عقلي وصحيح أبيك يوزل أبيك بصلاة عقلي وصحيح سلام تخطاتلتنا عز channel كما يتخونوا تصبوك تكونوا ناي وترو تمريتنا يو لومون كم وترو أقدستي واناويان زينان تنتنان حزنا لكم قريبنا لنا كسام موداتنا عز مدب مسانا كتصنحوا بخبر نعدمكم لايك مقبار شير مقبار ريتوخم حسابكم بهنات من قدم مقداف دما كم وترو نزخاخر سلو تدخلوا تدقافنا عز channel دما نمزقناكم نعلومي أقداسي مساتي واناوي عبريتان زينان حزنا لكم مسينا لنا سلزي قزي غي وسدنا. Let's start with the major one. Aims squarely at Moscow. NATO chief Mark Rutte has unveiled a new mission designed to deter any more Russian drone incursions into NATO countries. Have a listen. NATO is launching Eastern Sentry to bolster our posture even further along our eastern flank. This military activity will commence in the coming days and will involve a range of assets from allies including Denmark, France, United Kingdom, Germany and others. In addition to more traditional military capabilities, this effort will also feature elements designed to address the particular challenges associated with the use of drones. Well, this كم نريد لنا ناتو حدا قداسي وساني مبرغاوي جنبار ويكفلنجل فلاك جنباريلو أوتي وزلو إن نرزل لنا زدما مسراشا مفتاتنا ناتو كاب معلتنا معلتي ناب مچم أتحساس بدرجة إذا خيد زلو temperature تموقتنا والسخي خيد على يوم زبلوه كفنجر وني خلي زبل زربا النابرتاي خيد على زنتايزري قداينا يوكرين دارجا ولا حنت كجبروا له زي كل درجة سلده بس كيمانا يوكرين نامو تيز خيد زلو سلمتاي موتالو راشات قبل التنتابو سلزرقاقت بزخون يقول من قدد ما كغير واي كل نيمنتي بالانسنا يتوقعوا زلو سلازي حال دراما كفتر كثلالو عجي بمنقد بولند درونات ناي راشا أب كل عيروم حريمن أمريتهم دم سبارناتنا تيزبل دراما أمريكا ملسيبات لولا إزيد ما كم زعجنور يزلنا مبرعاو جنباريلو ومن قص قصص زجبر زلو نتو كنتات كون دخون نسك حوسو دليل زبل قمت عمانا العلي بتعزلو هجي انتاينا نرزلنا متأنتنا إسرائيل مسكالود مع كلام مبرق أفتخذلو زلاويون نقطر هريما نب تونسيا متقعت جيرا مسجبت السحاب الله مسعودية خمس خوينا نقازات دبسالة كل زي رباز النبرت أمس كده التنيتو زبهال لتنا يوكرين قد ينادك أسي خيسلو زلو ما مليسو ملكعتنا غير يز خيسلو دونالد ترامب ما
رأسناتو أمورناتو كل جزء بحدا نجاري كلا وشت عدا أمريكا حدا عبي دونالد ترامب زفتوه أبسلت عند خمسة دم عبا استواص قبروا له سلزموته then he is also a kind of زعبو بيزي زلو لذي وشت أو بوليتيكان أمريكا حال ملك عنا حزي خيط سلزلو وشت أو قد دايدما حيز وسلزلو بتكونتات دارجا بقول من قدي ممليسونا كبدا يخيط كم زلينا نرزلنا راشا نزغل معبالتات صغيرات ريو كم زي لا دمارو يبزي Eastern Europe, where Lithuania is boosting its border security in the face of a joint Russian and Belarusian military drill. The exercises in Belarus are called Zapad, meaning West, and will be the first time Russia will be testing out its latest ballistic missile. With fear of Russian aggression on the rise, neighboring Lithuania and its military aren't taking any chances. Patrols like these will be far more frequent than usual over the coming days. These soldiers have received extra training to prepare for potential border transgressions during the first Russian-Belarusian military drills since the start of the war. انتهينا نرزق لنا بزي تي كينات بمنقدنا بيلاروس بحال زلو بيلاروشان دبال روسيان بيلاروسن بحد قينهم ابتكبا بالدب وتحضراو لممد يقبر خمسة لو عايزين نقرزلو زو تحضراو لممد نقول عبيت ميسايلات باليستيك ميسايل راشا او بوزيشن تكوين سلو ولا استراتيجيك دي كونغن تاكتيكال نيوكلير بحالون ابو متي خمسة ابت بيلاروس بحال كمزلو سلازي نقرزلو مس بولاند دما تاوا عبدوب سلازلهم تكونتات دارغا تعفافنا خونه يزخيد زلو سلازي تناينيتو منقصقاس تدمرو بتجنبارنا يوكرين ناي راشا زلو ترايدي كون حجي ببيلاروس زخده بيلاروس مالت مس راشا اميق زخونه شركنا زلوم يم دارغا تبيلاروس لك كم راشا بزع غدا وريدو زليو سلازي بيلاروسن راشان بتقانقناتهم بيلاروسيان يمزلون دارغا حدا عينت حزب يمزلون ስለዚ እቲ ናይ ፑቲንን እቲ መራሕና ቤላሩስን ድማ ጥቡቕ ዝኾነ ዕርክነት ከም ዘለዎም እዩ ዝንገር እንታይ ንርኢ ኣለና ኤውሮጳ ካብ መዓልቲ ናብ መዓልቲ ናብ ሕማቕ ገፃ እያ ትኸይድ ዘላ ብፍላይ ብዓይኒ ናይ ሴኪሪቲ ዶናልድ ትራምፕ ኣብዚ ጉዳይ እዚ ናቱ ትዕዝብቲ ይብሎ እንታይ ይኸውን ናቱ መደብ ብፍላይ ድማ ኣብዚ ሕጂ ዝካየድ ዘሎ ኩነታት ናበይ ገፁ ክምዕብል ይኸውን ዝብል ናይ ኣሜሪካ ወሳኒ ተራይ ክህሉ እጂ እቲ ዓውደ ኩናት ብዓብዪ ንሰምፁ በይዎ ዘሎ ናይ ድሮናት ኩናት ክኸውን ስለ ዝኽእል እቲ ምድላዋት እውን ዝያዳ ብድሮናት እውን ዝተሰነየ ምዃኑ እዩ ዝንገር ዘሎ እቲ ዝርእይዎ ዘሎ እዚ ናይ ቤላሩስ ድዩ ወላ ኣደኖ ናይ ሊትዌንያ ኣይተረዳእንን ኣሎ ግን ኩሉ ዓይነት ወታደራዊ ልምምድ ይካየድ ከም ዘሎ ኢና ንርኢ ዘለና እዚ ዓይነት ስእልታትን ቪድዮን ኖርማሊ ኣብ ኤውሮጳ ዘይረአ ዝነበረ እዩ ኤውሮጳ ኣብ ከምዚ ዓይነት ኩነታት ኣትዮም ኣይፈልጥን እዮም ነይሮም ባት things have changed እዚ እጅቲ ናይ ሶሪ ኣብዚ ለኩም ኣብ ፅሑፍ ላዕሊ ራሽያን ሚኒስትሪ ኦፍ ዲፈንስ ዘውፅኦ ልምምድ ማለት እዩ እቲ ናይ ቤላሩስን ራሽያን ብሓደ ዝገብርዎ ዘለው ወታደራዊ ልምምድ እዚ ንሪኦ ዘለና ማለት እዩ ኩናት መልክዓ ተቐይሩ ስለ ዘሎ ከመይ ጌርካ ክትንቀሳቐስ ትኽእል ኢና ንርኢ ዘለና ስለዚ it's very very sad ሕጂ እውን ናይ ዩክሬን ሎሚ ደይውድእ ፅባሕ እናተባህለ ናብ ካልእ መልክዕ ዝኸይድ ኩናት ክንርኢ ከለና ዘሰክፍ እዩ በቲ ወገን ናይ ኔቶ ድማ ዘድሊ ምድላዋት ይገብር ከም ዘሎ ኢና ንርኢ ዘለና ተመሊስና ሕጂ ዝያዳ ነዚ ኩናት ናይ ኤውሮጳ ወሳኒ ክኸውን ዝኽእል ሃገር ዶናልድ ትራምፕን ኣሜሪካን ስለ ዝኾነ ናቶም ኩነታት እስከ ክንርኢ ክንፍትን ኢና ንሳቶም ከ እንታይ ይብሉ ኣለው ንቐፅል ዶናልድ ትራምፕ ለንቀነ ኣብቲ ናቱ ፌቨሬት ዝኾነ ፎክስ ኒውስ መፅኡ ዝበሎ ስምዑ One was going to be Ukraine and Russia. But the problem is really Vladimir Putin. You talked to him in Alaska. Yeah, I did. He's picked up the pace of the bombing. Look, there's tremendous hatred between him and Zelensky. Tremendous. It's I've seen it before. But Zelensky says he'll come to the table. Well, now he does. True. He wasn't coming to the table so quickly. You remember the famous. So is your patience run out with Putin? Yeah, it's sort of running out fast. But it does take two to tango. It's amazing. When Putin wants to do it, Zelensky didn't. When Zelensky wanted to do it, Putin did. Now Zelensky wants to. And Putin ሕጂ እንታዮም ዝብሉ ዘለው ንዶናልድ ትራምፕ ኮርነር ገይሮም ኣለው እዚኦም ጋዜጠኛታት ናይ ፎክስ ኒውስ እንዲኦም ፎክስ ኒውስ ጀነራልን ዶናልድ ትራምፕ ኣይሓትዎን እዮም ከቢድ ሕቶ ኣይሓትዎን እዮም ልክዕ ከምዚ እንዳ ቆልዑ ኣብ ኪንደርጋርተን ወይ ከዓ መዋህሊ ህፃናት ከም ዘሎ ተጥዑም ሕቶ ገይሮም ከምዚ ማለት ካ ደኸውን ገለ ቻለንጅ ክገብርዎ ይደልዩን እዮም ምክንያቱ ዶናልድ ትራምፕ ቻለንጅ ዝገብሮ ስለ ዘይፈቱ ኣብ ፎክስ ክመፅኦም እንተኮይኑ ድማ او خلو تراي مساج كقبل دس زبل حتوتات بقى كم جينا كونو لزخل منقدي بوتاك فترو لو معناته بيز ناي دونالد ترامب عبس لو زخونه ميديا دما كابوم سلازي نبر نزي صبو غيرهم يمحزوا مزلو حجي انت عايز بلزلو دونالد ترامب I don't understand this part تكفال زياسي ايترداننا نبوتين بفصم كاي كنقف زيدلي
ብዙሓት ኣሜሪካውያን ድማ ዘይተዋሓጠሎም ኣርእስቲ እዚኣ እያ ምስቲ ኩሉ ፀገም ዋላ ሕጂ ካብ ስልጣን ዝመፅእ ፑቲን ዲስሪስፔክት ይገብረሎ እዩ ዝበሃል ምክንያቱ ምቁራፅ ናይ ተኽሱ ዶ ናይ ገለ ዶ ክግበር ኢሉ ብዙሕ ግዜ ብቴሌፎን ይራኸቡ ፍሉይ ልኡኽ ናቱ ናብ ራሻ ይኸይድ ከም ዝርክብ ግባር ሚኒስትር ጉዳያት ወፃኢ ናቶም ይራኸቡ ክሳብ ሕጂ ግን ኣብ ባይታ ዝተረኣየ ነገር የለን እዮም ዝብሉ ዘሎ ሕጂ ዋላ እቶም ሓተቲ ኢሪቴትድ ይኾኑ ኣለዉ ስለምንታይ ዶናልድ ትራምፕ ኣብ ፑቲን ፈፂሙ ስጉምቲ ክወስድ ዘይደሊ ይግረሙ እዮም ሕጂ ንሱ እንታይ ዝብል ዘሎ ኣብቲ መጀመርያ ክመፅእ ከለኹ ፑቲን ኣብ ጣውላ ኮፍ ኢሉ ክዘራረብ ይደሊ ነይሩ ኤውሮፓን ዩክሬንን እዮም ዝኣብዩ ነይሮም ኢሉ ሕጂ ድማ ኣብ ተሓቂ ማለት ሕጂ ድማ ዩክሬንን ኤውሮፓን ይደሊ ኣለዉ ፑቲን ድማ ይደሊ የለን ትሕቶ ድማ እቲ ኣብ ባይታ ዘሎ ኩናት እናተቐየረ ይመፅእ ስለ ዘሎ ፑቲን ዘዋፅኦ ካርድታት እናርአየ ይኸይድ ኣሎ መጀመርያ እውን ብፍረድ ዝነበረ ንኣሜሪካ ኣተኣታትዋ ኣብቲ ኩናት ብዓብዩ ከይትሕወስ ኣሜሪካ ስጋኣት ነይርዎ ክኸውን ይኽእል እዩ ኣብ ባይታ ሕጂ ኣብ ቢቢሲ ዘውፅዎ ሪፖርት ሕማቕ ስለ ዝኾነት ያው ዘሎ ስእልታት ክተምፅኦ ይትኽእል ኢኻ ግን ዳርጋ ናይ ሂወትን ናይ ሞትን ሕየትን ኩናት የካይዱ ከም ዘለዎ ዩክሬን ኣብቲ ዶኔስክ ዝበሃል እዮም ዝብሉ ዘለዉ እንታይ ማለት እዩ ናይ መወዳእታ ደረጃ በፂሖም ከም ዘለውን እቲ ግንባር ክስበር ከም ዝኽእል እዩ ዝንገር ዘሎ ራሽያ ናብ ወደፊኣ ክታቱ ከም ትኽእል ዶናልድ ትራምፕ ድማ ሂደዝናሃፍ ወላ ሓንቲ ፍሉይ ነገር ንክገብር መደብ ከም ዘይብሉ ኣብዝስሙ is a question mark, but we're going to have to come down very, very strong. It's the only one. This is the one, because I've always had a great relationship with Putin. This is the only war that I haven't solved. Now, let's get into Gaza, because that's another one. So those are two that are... Before you move on, can I ask you, what is clamping down on Vladimir Putin? Well, it'll be hitting very hard with sanctions to banks and having to do with oil and tariffs also. But I've already done it. I've done a lot. Look, India was their biggest customer. I put a 50% tariff on India because they're buying oil from Russia. That's not an easy thing to do. That's a big deal. And it causes a rift with India, you know. And remember this is a Europe problem, much more than our problem. The other thing I've done, Brian, and I know how you feel very strongly about it, and I understand a lot of people do, a lot of people don't, frankly. But we were spending $350 billion on a war that was a كم تريد لهم نا بوتين فلوي نجار نخجبر على عماقهم زي بلوت بوغيريو زي مجود زلو دونالد ترامب زها هذا كابتنتي establishment زبال political class نتوت هدراوي كاب كوينات زربح كفالنا يكون تبع military industrial complex بلو نقول لا يتميدي لما قالوا زخانة نعتاتهم يحجزهم كم زي اللي مغنياتو كتجف سجمت نخوسد أزار بوتين يمزدلي زلو نسد ما يدليلن أنا قداي قبر له ታሪፍ ገብራለሁ ንህንድስ ለምታይ ዲ 50% ታሪፍ ጌራላ ስለዘለኹ ካብ ራሻ ትገዝእ ስለዘላ ደይኮነን ስለዚ ንገብር ኣለና ብዙሕ ፀገም ድማ ይፈጥረልና ኣሎ ብርግጽ ቀሊል እውን ኣይኮነን ትንኸዶ ዘለና በዚ ኮይንበት ግን ንሕና ገለ ነገር ለውጥ ንክገብር ንጓየለና ንፅዕር ኣለና ዝብል ዘረባ ይዛረብ ዘሎ ዶናልድ ትራምፕ እታ ዘረባ ናቱ ብሙላ ተሰሚዕካ ድማ he doesn't have ከም strong opinion የብሉ ንፑቲን ንክቐፅዕ ወይ እውን ናብ ራሻ ፍሉይ ነገር ንክገብር እዚ ጉዳይ እዚ ናይ ኤውሮፓ እዩ ባዕሎም ፈልጡ ኤውሮፓ ባዕሎም ክፈትሕዎ ኣለዎም ዝብል ዳ እምበር ንሕና ግድን ዓብ ነገር ክንገብር ኣለና ብዝቐልጠፈ ዝብል መርገፂ ከም ዘይብሉ እዚ ዝብሎ ዘሎ ድማ እቶም መራሕቲ ናይ ኤውሮፓ ኣይተዋሓጠሎምን ኣሎ ንኣብነት ኣብዚ In addition to more traditional military capabilities, this effort will also feature elements designed to address. This comes, of course, just 2 days after Russia violated Poland's airspace. In the next hour for you, the UN Security Council was expected to hold an emergency meeting on that Russian drone incursion. Polish Prime Minister Donald Tusk has declared that Wednesday's incursion was no mistake. And this comment's coming after US President Donald Trump suggested the airspace violation could have been an accident. Now, Nick Patel-Moore joins me now for more. So, Nick, bolstering their defense. بحفشة دونالد ترامب مس نيتو يكون مس أوروبا أب حدا جس كم زي اللي يزنقر زلو بولند أب كل هجري سقوم تتوسيديو سلزي قال نجار كجبر على الوزبل بمنجد أمريكا دما قال نجار نعاتهم كحجوز خل سقوم تكتوصلوا تخل أبزفتنو لزلو أمريكا جن دونالد ترامب إيدو نكتو دليت كم زي بلون نابو جوز آتيونا تكونتات ناب كلمة عازم كتحزو دليتن شوهاتن كم زي بلو يقال تقولوا مالو سلزي ኩነታትና ዩክሬን ካብ ሕጁ ካብ ሓሊፉ ድማ ኣብ ጉዳይ ናይ ኤውሮፓ ዘሎ ኩነታት እናገደደ ይኸይድ ከም ዘሎ ኢና ንርኢ ዘለና and we'll see እዚ ጉዳይ እዚ ብኸመይ መንገዲ ክውዳዩ መን እዩ ናብ ጣውላ ድዮም ደጊሞም መፅኦም ክረዳድእሉ ክፍትኑ ወይስ ኪኑ ሓሊፎም ናብ ዲቕ ዝበለ ኩናት እዮም ከኣቱ I think ኣብ ኤውሮፓ ዘለና ሲሪየስ እዚ ነገር እዚ ብቐረባ ምክትታል ዘድልዩ እዩ because ዋንስ እታ ኩናት ተጀሚራ ካብ ሕጂ ነፍሲ ወከፍ ሰብ ፕላን ቢናቱ ክህልዎ ኣሎ ኤውሮፓ ቀዳማይ ኩናት ዓለምን ካልኣይ ኩናት ዓለምን ኣብ ኤውሮፓ ይተኻይዱ
ስለዚህ ሳልሳይ ኩናት ዓለም كله እንተኮይኑ ኣብ ካልእ ዓለም ኣይኮነን كله ራይት ኣብ ኤውሮፓ ይከሉ ካብ ሕጂ ነግራለና ፕላን ቢ ናትካ ዳሉ ፕላን ሲ ናትካ ዳሉ ነፍሲ ወከፍ ሰብ እንታይ ይብሉ wish for the best prepare for the worst ይብሉ ንጽቡቕ ነገር ተመነ ንሕማቕ ነገርካ ተዳሎ ጽቡቕ ነገር ክመፀካ ተመነ ሕማቕ ነገር ተመፅኡ ግን ፕላን ክህልወካ ኣለዎ ዝብል ዘረባ ካብዚ ዝመፅእ ሕጂ ናብቲ ካልእ ገጽ ናይቲ ኩናት ድማ ክንሰግር what is it let's go Media reports the United Arab Emirates has summoned the Israeli ambassador over Tuesday's strike on Doha. There's been no immediate comment from the UAE and Israeli foreign ministries. I'm here in the studio with Luciano Sakara to speak about all of what we've heard in a bit more detail. On that note, Luciano, I mean, there's a big difference, as we were saying, between expelling an ambassador and summoning an ambassador. It is key to remind our viewers that the president of the UAE was pretty much the first foreign leader to come here as a show of solidarity after the Israeli strike on Qatar. What should we read into all of this, given that we are expecting that major summit to be taking place here on Sunday and Monday? እንታይ እዮም ዝብሉ ዘለዉ ኣብዚ ጉዳይ ናይ ቀጠር ሃብታም ሃገር ስለ ዝኾነት ካልእ ፊልሚ የብሉን እስራኤል ኣብ ሊባኖስ ክንደይ ግዜ መጥቃዕቲ ገይራ እያ ኣብ ኢራን ዓበ ኩናት ገይራ እያ ኣብ የመን ክንደይ ግዜ ደብዲባ እያ ሱርያ ክንደይ ግዜ ደብዲባ እያ ስለዚ ኣብ ብዙሕ ቦታታት ሃሪማ እያ እስራኤል ኣብ ኢራቅ ሃሪማ እያ ዘይሃረመቶ ቦታስ የለን ዳርጋ ክትብል ትኽእል ኢኻ ስለምንታይ ኣብ ቀጠር ምስ ኮነ ፍሉይ ኮይኑ ዝበሃል ግን ቀጠር ሃብታም ስለ ዝኾነ ብዙሕ ገንዘብ ስለ ዘለዋ ብዙሓት ሃገራት ድማ ብገንዘብ ስለ ትፀሉ ዝነበረት ኣብ ቀጠር ዝገበረቶ ስጉምቲ ብዙሕ ኣዛራቢ ነገር ኮይኑ ኣሎ ካልኦት ድማ ተን ጋልፍ ስቴት ዝበሃላ ንመጀመርያ ግዜ ሓደጋ ክወርደን ይርአ ኣለዋ መጀመርያን እኳ ኣይኮነ ምበል ካልኣይ ግዜ ክትብሎ ንኽእል ኢኻ ንኢማራትን ንስዑድያን ሑቲ ሓንቲ ግዜ ኣሰንቢዳቶም ነይራ እያ ቅድሚ ክንደይ ዓመት ኣሰንቢዳቶም ነይራ ብድሮናት ጌራ ስለዚ እዚ ካብ እስራኤል ዝመፅእ ዘሎ ግን ዓብይ መሰንበዲ ነጥቢ ስለ ዝኾነ ድሮ ንሳቶም ብምሎም ክእከቡ ብዛዕባኡ ብዙሕ ዝርርብ ክካየድ ጀሚሩ ኣሎ ኣብ ሴኪሪቲ ካውንስል ይኹን ኣብ ካልእ ሕጂ እንታይ ኢና ንርኢ ዘለና እቲ መጥቃዕቲ ምስ ተኻየደ ካብ ኩለን ሃገራት ዓረብ ኣምባሳደር ናይ እስራኤል ኣብ ሚኒስትሪ ጉዳያት ወፃኢ ዝፀውዐት ኢማራት ጥራያ ነይራ ይብሉ ኢሚድየትሊ ነቲ ኣምባሳደር ሳመን ዝገበርዎ ንሶም እዮም ነይሮም ሕቶታት ንክሓቱ ስለምንታይ ከም ተኻየደ ስለዚ እዚ ብዓይኒ ናይ ቋንቋ ናይ ዓረብ ዓብ ስጉምቲ ዝገበረት እያ ኢማራት እዩ ዝበሃል ዘሎ እንታይ ማለት እዩ ግን መጀመርያ እስከ ንመለስ እቲ ናይ ኢማራት ኣብቲ ናይ ዓረብ ዝራኸብሉ ዘለዉ እንታይ ይብላ ኣሎ ስምዑ and distinguished guests. What is truly regrettable and strongly condemned in the harshest terms of denunciation and disapproval is the brutal assault by the Israeli occupation forces on the territory of the state of Qatar, which constitutes a blatant violation of its sovereignty and territorial integrity and contravenes international principles, laws and the Charter of the United Nations. While the GCC countries stand in full solidarity with the state of Qatar and mobilize all their resources to confront this heinous aggression, they call on the international community to condemn it and to put an end to the repeated Israeli violations. The continued Israeli violations against the So እዚ ንሪኦ ዘለና እቶም GCC ዝበሃሉ ብሎክ ተኣኪቦም መን እዮም እቶም GCC ዝበሃሉ ሓቂ ንምዝራብ ስዑድያ ኣሎ ኢማራት ኣሎ ኩዌት ኣሎ ባሕሬን ኣሎ ቀጠር ኣሎ ብሓፈሻ እተን ሃብታማት ዑማን እውን ኣሎ መስለኒ እቶም ሃብታማት ዓረብ ዝበሃሉ ጋልፍ ስቴትስ ዝበሃሉ ንሳቶም እዮም እቶም ብዙሕ ነዳዲ ዘለዎም ዳርጋ ሃብታማት ዓረብ ዝበሃሉ ማለት እዩ ንሳቶም እቶም GCC እዮም ዝበሃሉ ሶም ተራኺቦም ኣብ ዝተዘራረብሉ ዳርጋ ተመሳሳሊ መርገፂ ሒዞም ከም ዘለዉ ዝንገር ዘሎ ምስ ራሽያ እውን ተራኺቦም ነይሮም ትልኡኽ ናይ ቀጠር እውን ተራኺቡ ነይሩ ኣብ ሴኪሪቲ ካውንስል ብዙሕ ዝርርብ ይካየድ ኣሎ ኩሉ ንሪኦ ዘለና ኩነታት ድማ ካብዚኣ እዩ ዝብገስ A country founded a little over 50 years ago. Its citizens number just around 400,000. Yet Doha's ambition quickly gained global political influence. It found a role for its ቀጠር ክንደይ ዝኸውን ህዝቢ ኣለዋ ኢልኩም ትግምቱ 400,000 ዝኸውን ህዝቢ ዘለዋ እቲ ቀጠራዊ መበቆል ዘለዎ ዝበሃል ማለት እዩ ስደተኛ ገለን ወሲዕካ ካብኡ ንላዕሊ ክህልዋ ይኽእል ክኸውን እዩ ኣዝዩ ንእሽተይ ዓዲ እዩ ማራ ንእሽተይ ዓዲ ግን ገንዘብ ተለካ ንእሽተይ ዓዲ ትበሃልን ኢኻ ተዲኹም ኣለኹም ንእሽተይ ትበሃል ማስዩ ቁጠባኻ ንእሽተይ ተኮይኑ ጥራይ ኣብዛ ዓለምና ነብር ዘለና ቁጠባኻ ንእሽተይ ተኮይኑ ከም ንእሽተይ ሃገር ኢኻ ትቁፅር ወላ ዓብኹም ተዲኹም ኣለኹም ዲሞክራሲያዊት ሪፐብሊክ ኮንጎ ዓብ ሃገር እዩ ብመሬት እንተሪኻዮ ብፀጋታት ተሪኻዮ ክትቀስ ከሎ ከም ሃገር ግን ንእሽተይ ሃገር እዩ ስለምንታይ ቁጠባ እንተዘይብልካ እዛ ዓለም ንነብረላ ዘለና ከም ትርጉም የብልካን ስለዚ በዓል ቀጠር ፈላኡ ናብ ዝነብረሉ ስዊዘርላንድ ከም ዝጥቀስ ዝገብሩ ሃብቲ እዩ ሃብቲ እንዳለካ ኮይኑ ኣብ ዓለም ካልእ መለክዒ ዘለካ ስለዚ ኩሉ ዘ ኤውሮፓ ዝበሃል ዝጥቀስሉ ዘሎ ምክንያት ዓበይቲ ሃገራት ዘብሎም ዘሎ ቁጠባ ስለ ዝነበሮም እዩ ወይ እውን ቁጠቦም ሬላቲቭ ዓቢ ስለ ዝኾነ እዩ እጂ እቲ ዓቢ ሃገር ኮንካ ቁጠባኻ ንእሽተይ ክበራበር ተጀሚሩ ግን ኣዝኻ ዓቢ ትኸውን
تديهم لو وطبعا كم بزعز بزلك عبي مريت زلك هاجر كوينكا قطبا خنيشتي سقمت ندحر غيرو عاب وصيتي زري اب عالم تسمع عنك تركب تجمر بعلندي زدك اساغرات ينير لو مغن تكونتات ناتهم هندي زبل بزح زي خاتسمع كابنابو تقربيتنا ኢትዮጵያውን እኮ አዲስ አበባ ከጸባባ ስለጀመረ ኣብ ኢንተርኔት ኣትይኹም ክንደይ ብዛዕባኦም ክንደይ ዩቲዩብ ቪድዮ ይዝወፅ ብፍላይ ጅቲ ናይ ቱሪዝም ከፊቶም ስለዘለው ዳርጋ እንደለዚ ቪድዮታት ይድወፅ ስለዚ ገለ ዝረአ ፅቡቅ ነገር እንተለካ ዓለም ሎሚ ኣርእስትያ ትደሊ መዛረቢ ብሕማቅን ፅቡቅን ማለት እዩ ስለዚ እዚ ቀጠር ዝበሃል ሓደ ጫቁት ሃገር እዩ ቴዎሬቲካሊ ጫቁት ሃገር እዩ ግን ሃብቲ እንተለካ ልዕሊ ማንም ኢኻ ትጥቀስ 50 ዓመት ገይሩ ዘሎ ኣብ ታሪክ እቲ ሃገር ኣብ ከባቢ ሰዓታት ዝቆመ እዩ ከም ሃገር ማለት እዩ ግን ሃብቲ ስለ ዘለዎ ኣብዚ ዋን እዚ ዝለዓለ ተሰማዕነት ኣለዎ ማለት እዩ That is now an integral part of Qatar's foreign policy. And it has been very successful with it. We saw it with Taliban. We saw it also when Qatar was the mediator between the United States and Iran. It was also urged by the Americans to also give shelter to Hamas and to ታላይ ነዚ ቀጠር ዝበሃል ኣዝዩ ኣገዳሲ ገይርዎ ዘሎ ኣብዚ እዋን እዚ ብዙሕ ነጥብታት ኣብ ዓለም ዝካየዱ ዘሎ ፀገማት ኣብ ምድናይ ዓብ ተራይ ዝፃወት ዘሎ ጉዳይ ናይ ቀዛ እንተኮይኑ ብዙሕ ግዜ ትሽምግልና ብመንገዲ ቀጠር እዩ ዝካየድ ነይሩ ስለዚ ቀጠር ዳርጋ ዲፕሎማቲክ ሰንተር ኮይኑ ፀኒሑ ኣብዚ ኩናት ናይ እስራኤል ካብ ዝጅምር ዳርጋ ቁፅሪ ሓደ ደስቲኔሽን ናይቲ ዲፕሎማት ናይ ኣሜሪካ ድዮም ናይ እስራኤል ድዮም ናይ ገለ ድዮም ክራኸቡ ተኮይኖም ኣብ ቀጠር ግብፂ ኣብታት እዩ ነይሩ ትርከብ ብዙሕ ግዜ ቀጠር ግን ብዝያዳ ብዝበዝሕ መንገዲ ማለት እዩ ስለዚ ዲፕሎማቲክ ሰንተር እናኮነ ይድመፅእ ዘሎ ዋላ እውን ናይ ኢራን ምስ ኣሜሪካ ዝካየድ ዝነበረ እውን መንገዲ ኢራን ምስኦም ፅቡቅ ስለ ዝኾነ ብዙሕ እቲ መንገዲ ሽምግልና ብመንገዲ ኢራን ከምኡ እውን መንገዲ ዖማን ክካየድ ርኢና ካልእ ዋላ እዚ ናይ ዲሞክራሲያዊት ሪፐብሊክ ኮንጎ ምስ ሩዋንዳ እውን እንተኾነ ብመንጎኛነት ናይ ቀጠር ይካየድ ከም ዘሎ ስለዚ ኣብቲ ዲፕሎማሲ ዝበሃል ብዙሕ ገንዘብ ኢንቨስት ገይሩ ኣብ ብዙሕ ነገራት ማእከል ናይ መራኸቢ ቦታ እናኮነ መፅኡ ማለት እዩ ስለዚ ትንሽተይ ምዃኑ ዓብ ቦታ ንክፃወት ነቲ ገንዘብ ዘለዎ ተደምሮ ናይ ዲፕሎማሲ ሰንተር ድሕሪ ኮንካ ነቲ ቱሪዝም እውን ፅቡቅ ስለ ዝኾነ ብዙሕ ዲፕሎማሲያዊ ኮንፈረንሳትን ገለን ስለ ዝካየዱ እቲ ውፅኢት ናቱ ድማ ብገይሮም እቲ ፅልዋ ናቶም እውን ይዓቢ ብሓፈሻ እዚ ሕጂ እስራኤል ዝሃረመቶም ድማ ዓብይ ዝና ወሲኹሎም ኣለ ክንብል ንኽእል ምክንያቱ ምስ ዝነበሮም ናይ ሰላም ሓይሊ ዶ ገለ ዶ ኣብዚኣ ንፁር ክኾነና ኢማራት ብደረጃ ኤውሮጳን ኣሜሪካን ክዝረብ ከሎ ናይ ሰላም ሓይሊ ክኸውን እዩ ዝደሊ ኣብ ኣፍሪካ ክኸውን ከሎ ግን ብሙሉእ ተኣካላቱ ብደም ዝተፀየቀ እዩ እንትርፎ መራሕቲ ናይ ኣፍሪካ ብገንዘብን ብብልሽውናን ስርዓት ንምቕያርን ካልእ እንተደይኮይኑ ብዙሕ ፅቡቅ ነገር ኣብ ኣፍሪካ ዝገብር ኣይኮነን ኣብ ነፍሲ ወከፍ ንሱ ዘለዎ ፊሽናቱ ፅቡቅ ኣይኮነ ኣፍሪካ ምናልባት ንኢትዮጵያ ፅቡቅ ገብረላ ክኸውን ይኽእል እዩ ካብ ወፃኢ ግን ኣብ ሶማልያ ዘለዎም ነገር ፅቡቅ ኣይኮነን ኩሉ ግዜ መቃቃለ ፖለቲካ ኣለው ኣብ ሱዳን ዘለዎም ፅልዋ ካባይ ሓይሽን እዩ ኣብ ኤርትራ ዝፈተንዎ እንተሪኢና ስለዚ ቀጠር ኣብ ኣፍሪካ ከይዳ ፅቡቅ ጌራ ትሉ ዝበሃል ቦታ እውን የለን ولا نزي هجرات اسلام وانتريخا نتوم اسلام زربشون سوميم تاع الجزيره كو حدا كابتو رباش ميديا يو تي حلفاونات قال ما لازم فتر ونكسي سلازي بحفشا كتريخ لها بزح تراد تقراجعوي كمزي ناي سلام حيلك خوني يفتنجن ابايتاغن كال عينت سل زلو حجرينا نرزلنا بحفشا ገንዘብ ስለ ዘለዎ ግን እቲ ኩነታት ናቱ መመሊስ የብላሎ ንመለስ ኣብቲ ናይ ዓረብ ዝብልዎ ዘለው Arab Islamic Leaders International Summit designed to coordinate response to Israel's attack? First of all, there's a big unity between the GCC states now, like a long time we haven't seen. So the fact that the Emiratis were the first one coming here, making a strong statement against the attack, and someone in the Israeli ambassador, I think there are very strong signals that in this summit, there's some measures that can be taken at diplomatic level, at least to exert more pressure on Israel, something more coordinated, at least between the GCC states or the Arab states, if not something much bigger. And it's true. It's one thing is to some. انتايم زبل زلو ابزي هاجرات عرب ابزي حجي قربا معلتات زكايد كونفرنس اب زكايد بزي حجي نريو زلنا معبالتات بفرلاي زن جيسيسي زبال هاجرات كينوتي بقالات زقبر نغفيتا ويونا كنا نيكال حلف زباله برتع زباله سقم تكوز دا كم زخلا قمت هالو كابز نريو زلنا من قد بهم انتقلتيلو يزبل زلو اتحطو انتايم كقبرو زخوليو what can they do تايم كقبرو زغلو منالبات امباسادر ديوم كسوغو زغلو امباسادر نا اسرائيل كسوغو هاجرات عرب مخازيوم is going to be very hard ابناتهم ملكع مالتيو سلازي ግን بحفشا اسرائيل تخدو زلا من قد حدا نجر نصور يخون له تعبيت ناي نتنياهو
ممليسو مكتيس إن كمزلون by the way I can show you one thing تي استجبره ولا دونالد أمباسادر أمريكا نقطر مبزعكتات ولا كم زفتنت if I can get that video أبزي لاتكم سنعو أبزي أمباسادر ناي أمريكا أبزي ناي security council زنبره قالهم كم زعته لهم if I can find it أبزي تاتني رهانت فيديو segment نايتي أمريكان نحن نتزرقله كنت متذكركم يا تا دحر حجي كم زي عينة إسرائيل كم زي كتجبر كم زي تغل قال كنعتو نعتو إلى نقطر كتتأمامنا كم زي فتنت يوزن الجرزلو جدايو أمريكا إسرائيل تتو كتبلا عربية بلا and this is very clear now at this stage أمريكا نتنياهون سرعتون تتو كتبلو عام خمسة بلا نسير له مالزيوم تومابتي متكعتي استقتلوا سبعتيوم سلزي نريو زلنا كنت هادما كاب جزينا بجزء ناكبدا يخي كم زلون أزيا that such a thing would not happen again on their soil. U.S. Gulf allies are لذي أمريكا بمنقدلوه ناتا بتس UN مالتي بسكيورتي كونسل رجع كما يقات مكمني كم بال حليفة زخوني يكون سجون تكتوسي كالتن now كاله نبكو طبعا كنسجرينا because the politics party فعلنا politica كل جزء نناتو أرسز حزوس لزغونه أبتوشت أو politica أمريكا كنحلفنا مجمريا نزقو دايزي كنكاتر كنكلالنا انت يقاتي مخمزلا بأمريكا وشت أو قداينا أمريكا من باب تزبلت إياب زوانزي and that is especially let's start with this one. This bad stuff happens and for 33 hours I was praying that if this had to happen here, that it wouldn't be one of us. That somebody drove from another state, somebody came from another country. 3 hours, I was praying that if this had to happen here, that it wouldn't be one of us. زيتري was لهم نايتي مير ويكا governor نايتي يتهاد بحال زنبرة تي نزي كارلي كير زبحال ما دونالد ترامب عبد قاف زنبرة بحماق بزحزن من قد استقتلنا بحق ذا حزن كم عينة قفئي قبل علمان نم سبعة مليون خاب زي قد استعنة تتحسس بالله ناتو ريتو بوليتيكاوي ريتو ناتو غينو زبلو زنبرة تبغي وين التبابع زي كنا بهم عينة من قد تقتل قد نم أي دقفني يعني عطريرة لما يخونونه بسبب ببرد قتيل كاتة وكتب ولا تخل نجار يلن حفشة انتهي زمن زلتي ما حلفنا يتعدي لسلاسان شدشن ساعتاس انتهي لتسألنا يريلو أملاق بجاخة نزك قتيل وزلسي بتخكل قانكو خنزارب سأليم ويكاس دتنيا ويون كابكال هجر دمسة انتو واحد ما كابكال استيد دمسة أكبره كاباناي تكبره نمنتهي ما تقعتن خجبر حماق نخجبرو أفتقو كونلو أتزام لا سقطع نخالي سب نخو إنجلو نخالي سب شجر نخو قبر إذا حسبوه أنت خونه أنت كويس أنا تعلمت أنت يبلو لو سمعوا ما بزي. Oh, Charlie Kirk got murdered by one of his own. Let me say it again so it can sink in. Charlie Kirk was assassinated by one of his own. Let me break it down. Not black, not brown, not Muslim, not Arab, not Palestinian, not Latino, not immigrant, not LGBTQIA, not Democrat. So who is he? Meet Tyler Robinson. I mean, names don't come more American and more. بموتن بقتلتنا يتسحقني خاقنا بحكيهم تقريبهم زلو ميديانا أمريكا دقفتنا دونالد ترامب أبصفرهم كعتو يمدليو نعوز قتلت سليم سدتنيا دي حقاو سدتنيا عرب اسلام ويون كابتوم ترانسجندرز بحال ويون كابت صقام بوليتيكاو بارتي كون يدلي نيرم كاب كله ما يكونن انت دا خوينو سنيو اكزاكتلي حدا كابو اب برد عطو صدرا بيت دمصه كابتناتهم هايمانوتاوي اتحسسبا تخكلنيا صعدا كموم ود صعدو everything كابتي كور بيز ناي دونالد ترامب كوين صنيو اذا كل ميديا زو كله زو غرغرو زنبرو كمزا ملحسهم سقرصتم because نمانك حميو نفسهم كوينو وايانس اب امريكا تقمطو سي عدل غيركم انكو اصليم كوين يصنعي ناي بحق يانس حقوسه مالت قتلت انديو موت يو اموت اي تحقوسني حقن
ካብ ኩሉ ሓደ ጸሊም ሓደ ዘይሕጋዊ ሰብ ወይ እውን ሓደ ገለ እንተዝገብሮ ነይሩ ንዓኻ ወይ እውን ንዓይ ዝውክል ኣይኮነን ግን በቲ ንሱ ዝገበሮ ዓብ ዋጋ መኻፈልካ ነይርካ እታ ኣሜሪካ ዘለኻ ወላ ኣብዚ ዘለና ወላ ብኤሮጳ መረኻኸበልና ነይሩ ክገርመኩም ወላ ብኤሮጳ መረኻኸበልና ነይሩ ዓሌታውነት ሰራወር ሰደደይ ስለዚ የስ ንሞታይ ንድግፍን ኢና ግን ሞት ብሞቱ እንቋዕ በዓላቶም ገበርዎ እንቋዕ ጉዳዮም ኮነ ንዓታቶም ይኽበዶም ሕጂ እምበር ፃዓዱ ተንስኡ ንዓን መሰልከ ተቃለስ ዝብል ኣብዚ ከም ጻልኩም ኣይክልነ ንኩናት ዝውጭ ጎስጓሳት ብብዝሒ ክግበር ቀርኒ ኣብ ኣሜሪካ ኣብ ከመይ ደረጃ በፂሓ ከም ዘላ በዚ ስምዑ ኣሜሪካ ሓደ መዓልቲ በዚያ ክትፈርስ ትኽእል እዮም ዝብሉ ከዓ recover. There is no coming back from this. And that is in fact a good thing for us. America needed to implode from the inside because Lord knows there is no one outside of us that will make that shit happen. We had to do it to ourselves. This country has never been good. That was all a lie. It was all propaganda. This country was built on the foundations of racism, genocide, patriarchal systems. And one of the most exploitive economic systems that humans have ever seen in all of our history, and that is ኣብዚ ኤሮፓ እንዲና ንቕመጥ ኣብ ካልእ ዓለማት እውን ንቕመጥ ኢና ሓቂ ንምዝራብ ኣሜሪካውያን ኣሜሪካ ክትፈርሰሎም ዝደልዩ ኣፀቢቖም ብዙሓት ኮይኖም ኣለዉ ኣብዚ እዋን እዚ ምክንያቱ በቲ ዘሎ ቁጠባዊ ሲስተም ጠቕላላ ዕድል ዝሰኣኑ ክቕየር ከም ዘይክእል ድማ ዘረጋግፁ ሰባት ኣለዉ ስለዚ ኣሜሪካ ዋላ እዚ ተቐቲሉ ዘሎ ሰብ ንበዓል እንታይ ክብል ጀሚሩ ነይሩ ኣብዛ ናይ መወዳእታ ግዜ እዚ ኣገባብ ናይ ፖለቲካ ኣሜሪካ ዘሎ ነተራ ሰብ ዕድል ክሳብ ዘይፈጠረ ሓደ መዓልቲ ኣብ ኩናት ሓተት ከም ንኣቱ ይረኣየኒ ኣሎ ኣነ ድማ ብልበይ ክሰርሓሉ ዝደሊ እቲ ሰሪሑ ዝመፅእ ዘሎ ለይቲ መዓልቲ እናደኸመ ሂወቱ ክዕሪ ዘይከኣለ ሲስተም ናይዚ ዓዲ ክዕረ ክኽእል ኣሎ ክብል ጀሚሩ ነይሩ ገለገለ ካብቲ ክዕርዮ ዝጀመረ ተቐደም ሓደ ሰብ ከምኡ እንድሕር ኢሎ ኪድ ህካይ ስለ ዝኾንካ ኢኻ ደንቆሮ ስለ ዝኾንካ ኢኻ እናበለ ዘቋሽሽ ዝነበረ እዩ ምስ ግዜ ግን ቶም ቢልዮነራት ኢሎን ማስክ ድዩ ጀፍ ቤዞስ ድዩ ዋላ ቢል ጌትስ ድዩ እቲ ገንዘብ ኩሉ ኣቦም ተኣኪቡ ታራ ሰብ ግን ክልተ ስራሕ ሰሪሑ እውን ክነብር ኣይከልኒ እዩ ዘሎ ስለዚ እዚ ሃገር እዚኣ ክትብተን ኣለዋ ዝብሉ ከምዛ ትብለኩም ፀና ኣሜሪካ ክትዕርየሉ ኣብ ዘይትኽእል ደረጃ በፂሐ 60% ናይቲ ሃገር ናይ ሕክምና ኢመርጀንሲ ኣጋጢምዎ ክኸፍል ኣይክእልን 60% ናይቲ ህዝቢ ብኻልእ ዘራርባ 330 ሚልዮን ድሕሪ ኢልካዮም ልዕሊ 150 ሚልዮን ህዝቢ ናይቲ ሃገር $200 ናይ ሕክምና ኢመርጀንሲ ክኸፍል ኣይክእልን ባንክራፕሲ ከዓ ትኽእል ኬትኩም ሰርች ግበርዎ እዚ ሓበሬታ እዚ ኢትስ አ ፋክት ስለዚ ኣሜሪካ ዝበሃል ኣብ ጠልጠል ዘሎ ኣብ ልዕሊኡ ድማ ነፍሲ ወከፍ ሰብ ዳርጋ ዝበፅሐ ሰብ መዓት ብረት ዓጢቑ እዩ ዘሎ ስለዚ ምዝ ሕጂ ለንቀደ ካብቶም ፀጋም ወይ እውን ገለ ገይርዎ ነይሩ ተዝኸውን ከማን ድሮ ብዙሕ ቅትለት ምሰማዕና ነርና ካብ ውሽጦም ስለ ዝኾነ ካብኡ ናብኡ ትሚል ኣሎ እቲ ፀገም ግን ኣብ ውሽጦም ዝኣተወ እዩ ፀገምና ድማ ሓደ መዓልቲ ብውሽጥና ኢና ክንብተን ዘለና ብደገ መፅኡ ክብትነና ዝኽእል ስለዘየለ ወይ እውን ንኣሜሪካ ከፍርሳ ዝኽእል ስለዘየለ ዝብል ዘረባ ካብ መዓልቲ ናብ መዓልቲ ንሰምዕ ኣለና ኣብ ኣሜሪካ ዝቕመጡ ልዕሊ ኩሉ ልዑል ጥንቃቐ ግበሩ ቢካዝ እቲ ኣፈላላይ ኣብ መንጎቶም ህዝቢ ዘሎ እናዓበየ ይኸይድ ኣሎ እቲ ሕርቃን እቲ ግርጭት ድማ ሓደ መዓልቲ ክፍንጀረልኩም እዩ እዚ ብፖለቲካ ክኾን ከሎ ብቁጠባ ድማ ስምዑ Америка прямо сейчас пытается поменять правила на рынке золота и криптовалют. Вспомните, какой у них долг. $35 триллионов. Senior advisor to Russian President Vladimir Putin, Anton Kobyakov, recently sent ripples through the financial ecosystem. Speaking at the Eastern Economic Forum, he accused Washington of plotting to rewrite the rules of global finance by using stable coins, cryptocurrencies, and even gold to quietly shrink its $35 trillion debt. እዚ ኣማኻሪ ናይ ፑቲን ዝኾነ ራሻዊ ሓደ ኣገዳሲ ሓበሬታ ኣውፅኡ ኣሎ እዚ ሓበሬታ እዚ ንነዊሕ ዝበለ ዝፀንሐ እዩ ኣሜሪካ ነቲ ዘለዋ ዕዳ ናብ ካልኦት ሃገራት ኣታሊላ ክሸጦ ትፍትን ከም ዘላ እዩ ዝነግር ዘሎ እንታይ ማለት እዩ ብቕልል ዝበለ ቃላት ክንሪኦ ከለና ጂኒየስ ኣክት ዝብል ዶናልድ ትራምፕ ዘመሓላለፈ ሕጊ ነይሩ እሱ ድማ እንታይ እዩ ስቴብል ኮይንስ ዝበሃል ኣለዉ ናብ ክሪፕቶ ክትኣቱ ከለኻ መጀመርያ ስቴብል ኮይን ኢኻ ትሕዝ $1 ሓደ ስቴብል ኮይን እዩ ቴዘር ክኸውን ይኽእል USDC ክኸውን ይኽእል ስለዚ እቲ ንዓኻ ስቴብል ኮይን ዝበካ ዘሎ ቦንድ ናይ ኣሜሪካ ዝገዝእ ብካልእ ዘረርባ ዕዳ ናይ ኣሜሪካ ዝገዝኦ ሰብ እናዋሓደ ይኸይድ ስለ ዘሎ ቁጠባ ናይ ኣሜሪካ ክፍንጀር ስለ ዝኽእል ኣሜሪካውያን ኩሉ ግዜ ጥበበኛታት እዮም ኣብ ሰብዓታት እንታይ ገይሮም ናይ ወርቂ ዝነበረ $1 ብወርቂ ሰሰነየ ዝበልዎ ወርቂ በዓል ፈልጥ ኢሎም ድሕሪኡ ንክንደይ ዓመታት ከም ብልየቶም ሕጊ ኣልቦነት ከይዶም 38 ትሪልዮን ከባቢ በፂሑ ዕዳ ናቶም
እንታይ ገይሮም ሽዑ እንታይ ገብርሎ ሕጂ ተገምጢሎም በዚ ናይ ክሪፕቶ ገይሮም ድማ ንክንደይ ዓመታት ክቕፅል እዮም እንታይ ገብርሎ ኩሉ እቲ ክሪፕቶ ክኣቱ ዝደሊ ሰብ ቅድሚ ናብቲ ክሪፕቶ ምእታው ንዶላር እቶም ነቲ ክሪፕቶ ንክትገዝእ ዘኽእሉካ ስቴብል ኮይንስ ብዶላር ከም ዝእሰሩ ብምግባር እንታይ ገብሩ እዮም ንሳቶም እቲ ቦንድ ናቶም ዝገዝኦ ከም ዝረክብ ናይ ካልኦት ሃገራት ቦንድ ናቶም ዝገዝኦ ክህሉ ይኮነን ናይ ኣሜሪካ ግን እቲ ክሪፕቶ እናዓበየ መጠን ዝኸደ መጠኑ እንታይ ክረኽቡ እዮም ሰብ ቦንድ ናቶም ክግዛእ እዩ ከም ድሌቶም ክልቅሑ እዮም ከም ድሌቶም ክዋጉ እዮም ከም ድሌቶም ዕግርግር እናገበሩ ኣይዶን ነው ንክንደይ ዓመታት ክኸዱ ከም ዝኽእሉ ስለዚ እቲ ሓቂ እዚ ጂኒየስ ኣክት ዝበሃል ናይ ዶናልድ ትራምፕ every dollar of stable coin minted equals to a dollar of US government debt being purchased ስለዚ ነፍሲ ወከፍ ዶላር ናብ ክሪፕቶ ገዛ እትኸይድ ገንዘብ መጀመርያ ብቦንድ ናይ ኣሜሪካ ቢላያ ክትከይድ ስለዚ ኣብ ክሪፕቶ ቢትኮይን ምስ ሓስካ ወይ ገለ ምስ ሓስካ it's okay ምስ ተመለስካ ኣብቲ ስቴብል ኮይን ግን ቅድሚ ናብ ዶላር ምኻድካ እቶም ንዓኻ ብዶላር ዝሕዙልካ ነቲ ቦንድ ናይ ኣሜሪካ እዮም ዝገዙ ስለዚ ብብፅሕ ቦንድ ዝገዙ ዘለዉ እቶም ናይ ክሪፕቶ ስቴብል ኮይንስ እዮም ቡገይሮም ድማ ዕዳናቶም ካልእ መንገዲ ይፈጥሩሉ ለው ልክዕ ከምዚ ኣብ $7 ገዲፎም ንክንደይ ዓመታት ከም ድሌቶም ዝኸዱ ሕጂ ድማ ካልእ መንገዲ ኤሮፓ እንታይ ገብር ኣሎ ናቲንግ ቻይናን ራሽያን ድማ ክንዲገለ ዝገብሩ ምንን ይብሉ ኣለዉ ኣፍኮርስ ቻይናን ራሽያን ኣገለ ፖይንት ነቲ ቅድድም ከኣትዎ እዮም ምክንያቱ ኣማራፂ እውን የብሎምን ኣሜሪካ መዋፅኦ ትፈጥረላ እንድሕር ኣለኻ ስኢልካ ድማ ትርኢ እንተለኻ then it's your fault not their fault ናይ ኣሜሪካ መውፅኢ ብዋጋ ናትካ ክገብሩ ይፍትኑ ኣለዉ ታሪፍ ገይሮም ይሃርሙካ ኣሎ ብኩሉ ንስኻ ድማ ካልእ ኣማራፂ ክትገብር ክትክእል ኣለካ ወይ እውን ናትካ ሲስተም ክትገብር ኣለካ በዚ ኮይኑ በቲ እቲ ክሪፕቶ ክንምንታይ ሜይንስትሪም ክኸውን ምዃኑ ኢና ንፈልጥ ዘለና ኣሜሪካ ሽግራ መውፅእ ክትጥቀመሉ እያ ሽግራ መውፅእ ማለት ድማ ንወርቂ ወላ ንመሬት ከተውተቑ እንታይ ዝብል ዘረባ ኣሎ ናይ መወዳእታ እዚያ ነቲ ወርቂ ናቶም ልዕሊ 600 ቢልዮን ወርቂ ናቶም ሸይጦም ናብ ቢትኮይን ክቕይርዎ ከም ዝኽእሉ እዮም ዛረቡ ዘለዉ 11 million years of workers' wages buried in a stone pyramid in Kentucky in gold. That's obviously very antiquated. That's what the pharaohs did 40 centuries ago. I think that'll be transferred into crypto, Bitcoin. ታይብላ ኣሎ ነዚ ወርቂ እዚ ሓደ መዓልቲ ሸይጦም ናብ ቢትኮይን ወይ ናብ ክሪፕቶ ክቕይርዎ እዮም ሽዑ ወርቂ መሬት ክዘብት እዩ ኣሜሪካ ከምኡ ክትገብሮ ጌም ከም ዘለዋ እዩ ዝንገር እንዲሁን ወርቂ ኣመና ክቡር ዘሎ ኣሜሪካ ዝበዝሕ ወርቂ ስለ ዘለዋ ብሙሉ ናብ ዕዳጋ እንተፈንያቶ ኣሜሪካ መሬት ክዘብት እዩ ወርቂ ስለዚ እቲ ምርጫ ናቶም ንወርቂ ድዮም ክሕዙ ወላ ንቢትኮይን ክሪና ብዙሕ ጌም ክፃወት እዮም እቲ ወርቂ ክሳብ ሕጂ ኣፅንሒዎም እዩ ሕጂ እቲ ጌም ብክቕፅልዎ ከም ዘይክእሉ ስለ ዝፈልጡ ነቲ ወርቂ ዋላ እንታይ ገብሩ እዮም ዕዳጋ ክራሽ ገይሮሞ ተመሊሶም ክገዝዎ ክእሉ እዮም they can do many things ንቢትኮይን ክንደይ ግዜ ከምኡ ገይሮም እዮም ክራሽ ይገብርዎ ታሕቲ ምስ ወረደ እቶም ኢንቨስተራት ይገዝኡ ገለ ብዙሕ ጌማት እዩ ዘሎ ኣሜሪካ ብቐሊሉ ትወድቕ ሃገር ከም ዘይኮነት ብፍላይ ብዓይኒ ዶላር ብዓይኒ ቁጠባ ብዙሕ ጌም ክፃወት ትኽእል ሃገር እያ እንተኺኢልካ ነቲ ጌም ተጠቀመሉ ጥራይ ክብለካ ዝኽእል ክንቅይሮ ስለ ዘይንኽእል ተጠቀመሉ ሕጂ ናብ ዞባና ክንከይድ Initiate aggression. Second, Ethiopia is ready to defend its claim, militarily if necessary. The reborn Navy, the expanded Air Force, and now the drone infantry all point to a single doctrine. Ethiopia will not be denied the sea. The military chorus. Abiy is not speaking alone. Top generals are amplifying his message. Brigadier General Bolti Tadesse, commander of the Defense War College, gave an interview that sent shockwaves across ጠላቶቻችን የተወሰደብንን የባህር በር መልሰን ማግኘት እንፈልጋለን። እስራኤል፣ አሜሪካ፣ ፈረንሳይ፣ ሩሲያ፣ ኤሚሬቶች ሁሉም የየራሳቸው ፍላጎት አላቸው። ፊልሃኑ ጁላ ከአሜሪካው ጦር ጀነራል ጋር ከተወያዩ በኋላ የተናገሩት ቃል ትልቅ ትርጉም አለው። ቃላቶቹን አንድ ባንድ እንመርምራቸው። በቀጠናው ሰላም እንታይ ኢና ንርኢ ዘለና ኣብዚ እዚ ብኩሉ መንገዲ ንሪኦ ዘለና ኢትዮጵያ ንኣፍ ደገ ባሕሪ ናይ ኤርትራ ብዝብል ወይ እውን ዓሰብ ብዝብል ዘንቀደቶ ድራማ ሓደ ካብቲ ዘይተመለሰልና ሕቶ ዝነበረ ዘይተመለሰልና ኣይኮነን ዘይነፀረልና ሕቶ ዘይበርሃልና ነጥብ እንተነይሩ ሓደ እዩ ነይሩ ንሱ ድማ ኣሜሪካ ኤግዛክትሊ እንታይ ዓይነት ሮል ክፃወት እያ ኣብዚ ብድሕሪ መጋረጃ እቲ ውፅእ ዝብል መርገፂ ከም ዘለዋ ፈሊጥና ኣለና ሓደ እውን ኣሜሪካ ንኢትዮጵያ ሙሉ ብሙሉእ ድሌትካ ግበር ክብልዎ ብወቅዒ ዝኽልክሎም ኣይነበረ ምክንያቱ ኣብ ኤርትራ ከይሓፈሩ ረጂም ቼንጅ ክንገብር ኢና ዝብል ፊሎዞፊ ዝነበሮም ሃገር እዮም ንኤርትራ ረጂም ቼንጅ ጌርና ክንኣልያ ኢና ዝብል ፖለቲካዊ መርገፂ ወሲዶም ንነዊሕ እዋን ኣንጻር ኤርትራ ኩናት ዘበገሱን ኩናት ዝወሰዱን ዝጎስጎሱን ሰባት እዮም ነይሮም ስለዚ ኣብዚ ጉዳይ እዚ እንታይ እዩ ተራናቶም ክኸውን ብኸመይ እዮም ክፃወትዎ ነዚ ገይም እዚ ዝብል ዓብ ዘረባይ ነይሩ
ናይ ብሓቂ ድዮም አንቂዶም አንጻርና ተሰሊፎም ንኣብ ኪድ ድሌካ ግበር ክብልዎ ወይስ ናብቲ ዞባቲ ርግኣትን ምርድዳእን ንክህሉ ክሕግዝ ይኽእል ዝብል ዘረባ ንነዊሕ እዋን ኣብዚ ቻነል እዚ ብብዙሕ መንገዲ ካብቲ ዝወፅእ ዝነበረ ዝፈራረቕ ሓበሬታታት ምስ ኣቢ ክኾኑ ከም ዝኽእሉ ንኣቢ ክድግፍዎ እዮም ወይ መንጎ ክፃወቱ እዮም ወይ እውን ክሳብ ዘይነፀረሎም ብቋንቋ ናይ ፕሬዚደንት ኢሳያስ ሓደ ነገር ክሳብ ዘይነፀረሎም ነቲ ጉዳይ እቲ ይሓቕንዎ እዩ ዝበለ ምስ ሓቆን ወሽዑ ሓደ መርገፂ ይሕዙ ስለዚ ኤግዛክትሊ ኣሜሪካ እንታይ ናታ ኣጀንዳ የስ ኢማራት ዝበሃል ኣብ ልዕሊ ኤርትራ ኩናት ክግበር ይደሊ ከም ዘሎን ካብ ኣሜሪካ ግን ሙሉእ ብሙሉእ ቀጠልያ መብራህቲ ተዋሂብዎ ክንብል ኣይንኽእል ኢና ካብ እስራኤል ድፊት ኣለዎ ሕጂ ኣብዚያ ሕጂ ለንቀነ ዘላታ ግን ኣሜሪካ ስቲል ኣብ ዘይነፀረ ዕላማ ከም ዘላ ወይ እውን ወዲኣ ከም ዘየላ ዘርኢ ኩነታት ርኢና ኣለና እንታይ ማለት እዚ መንግስቲ ዶናልድ ትራምፕ ካብ ዝመፅእ ካብ ወርሒ ሓደ ክሳብ ወርሒ 9 መፋርቕ በፂሕና ኣለና ሕጂ ስለዚ ኣብ 9 ዋርሕ ወይ እውን ኣብ 8 ዋርሕ ብዛዕባ ፖለቲካ ናቱ ናብ ኢትዮጵያ ናብ ስትራቴጂ ናቱ ናብ ኢትዮጵያ እንታይ ክኸውን እዩ ንዝብል ዳርጋ ሓደ መደምደምታ ዝበፅሐ ይመስል ኣሎ ንሱ ድማ ሓደ መደምደምታ በፂሑ ኣይበፅሐን ኣቐዲመ ክዛረብ ኣይክእልኒ ኣብ ልዕሊ ኢትዮጵያ ዝነበሮ መርገፂ ግን ክቕይር ድልውነት የብሉ እንታይ እቲ መርገፂ ኸ ኣብዚ ዳርጋ ዓብዪ ኣዛረባ ርእሲ ኮይኑ ዘሎ እዩ Trump administration renews Biden era national emergency on Ethiopia crisis regional instability ስለዚ ስርዓት ናይ ዶናልድ ትራምፕ ነቲ ቅድሚኡ ዝነበረ ሳሕቲ ግዜ ዶናልድ ትራምፕ ቅድሚኡ ዝነበረ ፖለቲካ ዘተግብር ሳሕቲ ግዜ ዶናልድ ትራምፕ ቅድሚኡ ዝኽተል ጆ ባይደን ዝኽተሎ ዝነበረ ነገር ዝኽተል ኣብ ቻይና ክኽተሎ ርኢና ኣብ ቬኔዙዌላ ቀደም ንሱ ስለ ጀመሩ ይኽተሎ ኣሎ ኣብ ዩክሬን ራሽያን ኮምፕሊትሊ ካልእ መንገዲ ክሕዝ ከም ዝኽእል ዝረአ ዘሎ ክሳብ ሕጂ ድራናዮ ኣብ በዓል እስራኤል እውን እንተኾነ ኣብ ኢራን እውን እንተኾነ ኣብ ብዙሕ ነገራት መርገፂኡ ይቐይር እዩ ኣብ ኤርትራ እንኮላይ መርገፂኡ ክቕይር ከም ዝደሊ ነጊሩና ኣሎ ቅድሚ ሕጂ ዝነበረ ዳመጅስ ወይ ኩሉ ዓይነት ኣካይዳ ቀይርና ብሓድሽ መንገዲ ምሳኹም ክንዘራረብ ንኽእል ኢና ትብል ኣብታ ደብዳቤ ፕሬዚደንት ዶናልድ ትራምፕ ናብ ፕሬዚደንት ሃገር ኤርትራ ኣብ ፕሬዚደንት ኢሳያስ ሰደዳ ነጊርና ነርና ስለዚ ናብ ኤርትራ ክኸውን ከሎ ዋላ እውን ጆ ባይደን ቅድሚ ምውዳቑ ኣብ ኤርትራ ዝነበረ ኣብቲ ካንትሪ ስትራቴጂ ዝብልዎ ኣገባብ ምስ መንግስቲ ኤርትራ ምስ ኤርትራ ክሰርሑ ከም ዘሉ እቲ ረጂም ቸንጅ ዝብል ካብቲ ሲስተም ከም ዝኣለይዎ ንዝክር ኢና ሕጂ ድማ ብፖሊሲ ደረጃ ኣብ ዝተፈላለየ ብመንገዲ እቲ ስታፍ ናቶም ኣብ ምስ ኣምባሳደር ናይ ኤርትራ ዝተራኸብሉ ኣብቲ ደብዳቤ ተሰደድዎ ምስ ኤርትራ መንገዲ ክቕይሩ ከም ዝደልዩ ነጊሮምና ኣለዉ ኣብዚ ግን እንታይ ይብላ ኣሎ ቅድመይ ዝገብሮ ዝነበረ ጆ ባይደን ክቕይሮ ድልውነት የብለይን ይብላ ኣሎ እድህንሎ so this is a very clear signal ዶናልድ ትራምፕ ናብ ኣቢ ናብ ስርዓቱ ምስቲ ኩሉ ሎቢ ዝገብሮ ዘሎ ምስቲ ኩሉ ዝግበረሉ ዘሎ ነቲ ፖለቲካ ንምጥምዛዝ ዝፍተን ዘሎ ኩሉ ዓይነት ባልቲ ቦርና ግበልዎም ካልኦት ብኢማራት ተቆፀሩ ሎቢስት ዝበሎም ኩሉ ዓይነት ሕብረት ኣፍሪካ በሎ ኤውሮጳ ሕብረት ዝገብረሉ ዘሎ ዶናልድ ትራምፕ ፖሊሲ ናቱ ኣብ ኢትዮጵያ ዘሎ ኣብ ኣቢ ክቕይር ከም ዘይደሊ እዚ ከዓ ክሊርሊ ኣቢ ኣሕመድ ዝገብሮ ዘሎ ዓጀውጀው ኣብ ጎኑ ከም ዘየለ ምናልባት ንግዚኡ እቲ ሃገር ከይትፈርስ መሳጅ ይገብርሉ ኣለዉ ወይ እውን ሽፋን ይገብርሉ ኣለዉ እንተኾነ ኣብ ጉዳይ ናይ ኣቢ ምስኡ ከም ዘየለዎ 2-3 ጭብጢ ክበክብ እየ 2-3 ጭብጢ ሓደ ኣብዚ እንታይ ይብላ ኣሎ The administration of US President Donald Trump has extended the national emergency on Ethiopia for another year, citing persistent threats to peace and stability in the country and wider Horn of Africa region. Of course. ሰላምን ርግኣትን ናይ ሃገርን ናይቲ ዞባን ሽግር ስለ ዘጋጠመ ጨቕጢ ጌርካሉ እንተ ነርካ ካብቲ 2022 ዝነበርናዮ ዝተቐየረ ነገር የለን ኣብ ትግራይ ዝነበረ ኩናት ካብቲ ብጥይት ዝቕተል ዝነበረ ዳይ ጠጠው ኢሉ እምበር እቲ ፀገም ተጋሩ ሕተቶም ስቲል እቲ ፀገም ከቢድ እዩ ዘሎ እዮም ዝብሉ ኣብ ኣምሓራ ዘይነበረ ኩናት ዲቕ ዝበለ ኩናት ኮይኑ ኣሎ ኣብ ኦሮሚያ ዝካየድ ዘሎ ኩነታት ኩልና ንከታተሎ ኣለና ስለሄለ ሪፖርት ኣለና ብዛዕባኡ ስለዚ ኣብ ጉዳይ ኢትዮጵያ ዘሎ ኩነታት ኣብ ፀገም እናሃለዎ ከሎ ኣብ ቀርኒ ኣፍሪካ ድማ ኣብ ጉዳይ ናይ ሱዳን ናበይ ገፁ ተሰሊፉ ከም ዘሎ ኣብሪ ኣለና ኣብ ሶማልያ ኣብ ሓደ ቴንሽን ነቲ ሃገር ኣብ ዘይተደለየ ኩናት ክወዛ ቀሪቡ ከሎ መንገዲ ቀይሩ ሕጂ ድማ ምስ ኤርትራ ኩናት ክጅምር ይጎይ ከም ዘሎን ተሃዲድ ይገብር ከም ዘሎ ልኡላውነትን ዓለም ለኻዊ ሕግን ክጥሕስ ይደሊ ከም ዘሎ ይርኢ ኣለዉ ስለዚ ነዚ ኩሉ እናረኣዩ ነዚ እንተዘልዕልዎ ነይሮም ሓደ ክሊር ሲግናል እዩ ነይሩ እዚኣ ዶናልድ ትራምፕ ነዛ ወሪዳትሉ ዘላ
عباي معقب ኣይኮነትን ግን معقب بملكعنا ኢትዮጵያ ነዚኣ እንተዘልዕለሉ ነይሩ then we know ነዚ አብይ አሕመድ ናብ ኤርትራ ክገብሮ ዝብል ዘሎ then አሜሪካ ተጣቃዕሉ ከም ዘላና እጆ ካትብሎ ከም ዘላና ምተረዳእና ነይሩ ንጹር ምኾነና ነይሩ but now ወላ ብድሕሪ መጋረጃ ዝተፈራረቀ ሓሳብ ክህልዎም ይኽእል ግን ነቲ አብይ አሕመድ ዝኸዶ ዘሎ ግን ሙሉ በሙሉ ክድግፎ ከም ዘይደለዩ ንርኢ ኣለና ሕጂ the national emergency was first declared September 17 September 2021 by former President Joe Biden under Executive Order 14046. It was enacted pursuant to the International Emergency Economic Powers Act in response to what Washington describes as unusual and extraordinary threat to U.S. national security and foreign policy posed by conflicts in northern Ethiopia. So, the situation in and in relation to the northern Ethiopia, which has been marked by activities and present. So, በሐፈሻ እቲ ኣብ ትግራይ ዝነበረ ኩነታት ብውዕል ፕሪቶሪያ ተወዲዩ እንድሕሪ ኢልና ኮይና ንአብይ አሕመድ ከውፅዎ ይኽእሉ ነይሮም ንኤርትራ of course ዝኾነ ነገር ኣይተኻየደን ግን ናይ ኤርትራ ስፔሻል ኬዝ እዩ ስቲል አሜሪካ ዋላው ካብ መንገዲ ክትቅየር እያ እንተበልና ኣብ ልዕሊ ኤርትራ ዘለዎም ፖሊሲ እቲ ኢስታብሊሽመንት ናይቲ አሜሪካ አንጻርና ስለ ዝኾነ ዋላው ካብ ዶናልድ ትራምፕን ትናቱ አድሚኒስትሬሽን ክቅይር ተኻለ እቲ ሰነት ኢልካ እቲ ሃውስ ግን ብዙሕ ድራማታት ኣብ ልዕሊ ኤርትራ ስለ ዘሎ it might take a little bit of time ኣብ ኢትዮጵያ ግን እቲ ኢስታብሊሽመንት ይድግፎም እዩ ራይ ናይ ዶናልድ ትራምፕን እቲ ስቴት ዲፓርትመንትን እዩ ኣብ ኩነታቶም ጠጠው ከብሎም ዝኽእል ስለዚ እዚ ሓደ ፅቡቅ ዝኾነ ሲግናል እዩ on 8 October September 2013 President Biden renewed the emergency ስለዚ ኣብ ዓመት ካ ዝሕደስ ዝነበረ እዩ Biden first issued executive order in September 2021 at the height of the war in Tigray, Afar, and Amhara region. At the same time, ኣብ ልዕሊ ኤርትራ ዝነበረ ኩነታት ካ ክንሪና እንታይ ክገብርዎ ይኽእሉ ኮኑ extended ክገብርዎ ይኽእሉ ኮኑ ወይስ እንታይ ገብሩ እዮም ብርግጽ ኣብ ኢትዮጵያ እንተገይሮማ ናብ ኤርትራ እውን ቀሊል ክኸውን ከም ዘይኮነ እዚ እንታይ ማለት እዩ ምስ ኤርትራ ዘሰሓቦም ጉዳይ የለን ኣብዚ እዋን እዚ ግን ምስ ኤርትራ ዘሰሓቦም ጉዳይ ከዓ ኣሎ እሳ ድማ ክንሪኣ ኢና ስለዚ ኣቢ ኣብ ዓይኒ ናይ አሜሪካ ከም ዘሎ ኣብዚኣ ንፅርቱ ኮይና ኣላ ክመለሳ ኢና ግዜ ተረኺብና ካልአይቲ ነጥቢ ምናልባት እዚኣ መፅቡቅ ጌርኩም ስምዕዋ እንታይ ማለት ምዃና ኣገዳሲ ውሳነ ኣሜሪካ ኣብ ጉዳይ ትግራይ ሓሊፈሎም መንግስቲ ኢትዮጵያ ኣብ ልዕሊ ትግራይ ዘካይዶ ዝነበረ ናይ ልፍንታዊ ፅንተት ኩናት ፅዒቦም ብኣሜሪካ ተኣውጅዎ ዝነበረ ፈፃሚ ትእዛዝ ሕዝቡን ክመሓየሽ ዘይምኻሉ ብምግላፅ እቲ እገዳ ክናዋሕ ተወሲነሎም ሓፈሻዊ ኣብ ሰሜን ኢትዮጵያ ማለት እውን ትግራይ ዘሎ ኩነታት ንሃገራዊ ድሕነት ኣሜሪካ ስጋኣት ኮይኑ ይቕፅል ከም ዘሎ ፕሬዚደንት ዶናልድ ትራምፕ ኣረጋጊፀሎም በዚ ድማ ፕሬዚደንት ትራምፕ ነቲ ቅድሚ ሕጅም ፕሬዚደንት ባይደን ኣንጻር መንግስቲ ኢትዮጵያ ዘውፅኦ ፈጻሚ ትእዛዝ ኣናዊሕዎም ብስንክቲ ኣብ ልዕሊ ትግራይ ዝካየድ ዝነበረ ቁሉዕ ጀኖሳይዳል ኩናት ፅዒቦም ኣብ መስከረም 2021 ኣቋፅር ኣውሮፓያን ብናይቲ እዋን ፕሬዚደንት ጆ ባይደን ዝተኣወጀም ፈጻሚ ትእዛዝ ወይ ድማ ኤክስኪዩቲቭ ኦርደር ንተወሳኺ ሓደ ዓመት ከም ዝተናውሐም ዋይት ሃውስ ገሊጸሎም ኣብቲ ብ8 መስከረም 2025 ዝወፀ ጸብጻብ ዋይት ሃውስ እቲ ብስንኪ ዘይንቡርን ፍሉይ ሓደጋትን ኩነታት ኣብ ሰሜን ክፋል ኢትዮጵያ ማለት እውን ትግራይ ንፖሊስ ወፃን ሃገራዊ ድሕነትን ኣሜሪካ ስጋኣት ከም ዝኾነም እቲ ናይ መስከረም 2021 ዝተኣወጀ ፈጻሚ ትእዛዝ መሰረት ብምግባር ሕዝቡን ተወሳኺ ግዘም ክናዋሕ ወሲነሎም እዚ ድማ ሕዝቡን ዝተለወጠ ነገር ከም ዘየለም ዘመላኽትዮም እቲ ውሳነ መንግስቲ ኣሜሪካ ኣብ ልዕሊ መንግስቲ ኢትዮጵያ እቲ ኣብ ውሽጢ ኢትዮጵያን ሰሜናዊ ክፋልን ዘሎ ኩነታት ዝበሎም ንሰላምን ድሕነትን ምርግጋዕን እቲ ሃገር ከምውን ዞባ ቀረን ኣፍሪካ ሓደገኛ ምዃኑ ዝዘኻኽርም እቲ ፍጻሚ ትእዛዝ እዚ ድማ ንሃገራዊ ድሕነትን ረብሓን ኣሜሪካ ሓደጋ ኮይኑ ይቕፅል ከም ዘሎ ፐርፌክት ሶ እዚ ሓደ እዩ ኣሜሪካ ኣብ ቀረን ኣፍሪካ ዘለዋ ፖሊሲ ሓደ ብሓደ እናነፀረት ትኸይድ ኣብ ዘላትሉ ግዜ ንሪኦ ዘለና ኩነታት እዩ ቁፅሪ 2 ኣሜሪካ ኣብ ቀረን ኣፍሪካ ንቐፅል ፕላን ፓርት 2 አንድ ሱዳን እዩ ኣብ ጉዳይ ናይ ሱዳን ኣሜሪካ እንታይ መርገፅናታ ዘሎ ንዝብል ድማ ለንቀነ ሓድሽ መግለፂ ኣውፅኦም ኣለዉ ብመንገዲ መን እዮም ኣውፅኦም ዘሎ እቲ መግለፂ ብመንገዲ Bureau of Africa Affairs ዝብል ማለት እዩ today the United States is imposing sanctions on 2 Sudanese Islamist actors Gabriel Ibrahim Mohammed Fadail and the Al-Bara bin al-Malik brigade bahal ማለት እዩ These sanctions seek to limit Islamists and Iranian influence in Sudan which have contributed to regional destabilization conflict and civilian suffering
اوكي እዚ ገዳዝ እንታይ ኣብዚያ ምስትውዓል ዘድልያ ነገር ኣላ እዚኦም ክልተ ሓይልታት ኣሜሪካ ኣጊዳቶም ዘላ ሰራዊት ሱዳን ክበሃል ከሎ ብዙሓት ኣብ ውሽጢ እቲ ሰራዊት ሱዳን ዝተፈላለዩ ብርጌዳት ዝተፈላለዩ ወታደራውያን ኣቃውማታት እዮም ዘለዉ ልክዕ ከምዚ ሰራዊት ናይ ኤርትራ ሕቡር ሰራዊት ናይ ሃገር ጥራይ ኣይኮነን ዘሎ ሱዳን ብዙሕ ዓይነት ብርጌዳት ብዙሕ ዓይነት አይዲዮሎጂካል ንኣብነት ብእስላሚስት ናይቲ ቀደም ናይ ዑመር አልበሺር ደገፍቲ ዝነበሩ ኢንዳይሬክትሊ ወታደራዊ ዓቕሚ ዘቆሙ ስብሓን ጎ ድማ ከምቲ ናይ ቀደም እስላማዊ ሓይሊ ኣብ ስልጣን ንክመፁ ዝፅዕሩ ኣለዉ ዝበሃል ኣዘራርባ ኣሎ እዞም ሕጂ ዝበሃሉ ዘለዉ ዝእገዱ ዘለዉ ድማ ገለ ካባቶም እዮም ስለዚ ኣሜሪካ ከምኡ ድማ ኢማራት እዞም እስላማውያን ኣክረርቲ ወይ እውን እስላማዊ አይዲዮሎጂ ዘለዎም ናብ ስልጣን ክምለሱ የብሎምን ዝብል ሓሳብ ኣለዎ እቲ ሕቶ ሕጂ ሰራዊት ናይ ሱዳን ወይ እውን አልቡርሃን ዝመርሖ ዘሎ ሓይሊ ኣገዳሲ ዓወታ መስጊብሉ ኣብዘን ዝሓለፈ መዓልታት ኣብ ኮርዶፋን ዝበሃል ስቴት ኣገዳሲ ከተማ መዋፈሪት ናይቲ ዕጡቅ ምልሻ RSF ዝነበረት ቦታ ተቆፃፂሮም ስለ ዘሎ ኤግዛክት ምስ ዝተተሓሓዘ እዩ ዝስጉምቲ ንሪኦ ዘለና ስለዚ እዚ ዝግበር ዘሎ ዓወት ምስ ኤርትራ እንታይ ርክብ ኣለዎ ኤርትራ ኣብዚ ጉዳይ እዚ ምስኦም ሰባት እዚኣቶም ሳንክሽን ሚሊታሪ ስለዚ እዚ እገዳ ዝገብርዎ ዘለዉ ምስ ኤርትራ ተስፋ ይገብር ኣብዚያ ሕጂ ነዛ ቪድዮ ክገብራ ከለኹ ኤግዛክትሊ እንታይ ርክብ ከም ዘለዎ ይፈለጥኩን ኣለኹ but if this happens to be ዝኾነ ርክብ እንዳሃለዎም ኮይኑ is going to be very difficult ንኤርትራ ባሉታ ክፀልዋ ይኽእል ኸውን እዩ ምክንያቱ አልቡርሃን ኣብዚ ሓደ ገይም ኢና ንሰብእ ዘለና መጀመርያ ሓደ እዚ ቱርካዊ እንታይ ኢሉ ፅሒፍ ኣሎ UAE backed RSF has suffered heavy losses over the past 5 days losing control of numerous towns and villages now once again a coalition that includes the UAE is trying to impose a 3-month ceasefire on Sudan nonsense so እዚ ሕጂ ንሪኦ ዘለና እቲ ዕጡቅ ምልሻ RSF ይሰዓር ስለ ዘሎ እንታይ ገብሩ ይፍትኑ ኣለዉ ኣሜሪካ ምስ ካልኦት ሓይልታት ከም በዓል ኢማራት ምስ ግብፂ ስዑድያ እንኩላይ ዘለዎ ኮይኖም ሓደ ምቁራፅ ናይ ተኽሲ ክገብሩ ይፍትኑ ኣለዉ እዚ ድማ ሰራዊት ናይ ሱዳን ይዕወት ስለ ዘሎ ነቲ አልቡርሃን ድማ ቦታ ንክሕዝ ነቲ ናይ ሕሜት ዓቕሚ ድማ ንክወሃሃድ ግዜ ንክረክብ ዝገብርዎ ዘለዉ እዩ ብዙሕ ዘረባ እዩ ዝዝረብ ዘሎ ኣብዚ ግርም ይዝብለኩም ብዙሓት ነቲ ኩነታት ዝዕዘቡ ዘለዉ እዩ ንኣብነት እንታይ ኢሎም ኣለዉ ኣብዚ ናይ ሱዳን ሚድያ እንታይ ኢሉ ኣሎ ዩናይትድ ስቴትስ and UAE extend the lifeline to genocidal militia after defeat in northern Kordofan ስለዚ እዚ ብተደጋጋሚ ኣብ ናይ ሱዳን ፖለቲካ ክረአ ዝፀንሐ እዩ ኣብ ነፍሲ ወከፍ ስዕረት ናይ ሕሜት ከጋጥም ከሎ ኢማራት ብመንገዲ ኣሜሪካ ገይራ እገዳ ኣብ ልዕሊ ሰራዊት ሱዳን እገዳ ኣብ ልዕሊ እቶም መራሕቲ ናይ ሱዳን ከምኡ ድማ እቲ ኩናት ንከይቅፅል ፖለቲካውን ዲፕሎማስያውን ፀቕጢ ክትገብር ተራያ ክትረአ ፀኒሓ እያ ሕጂ ኣብዚ ብዙሕ ኣዛራብ ዘረባ ኣሎ ኣብዚ ሕጂ ተገይሩ ዘሎ ምናልባት ኣብዚ እቲ ዋይልም ነረታ ፅሕፍቲ ተረኺብናያ ስለምንታይ እዩ ከምዚ ዘጋጥም ዘሎ ዝብል ብዙሕ ዘረባ ኣሎ the US and the UAE throw a lifeline for the genocidal terrorists in Sudan after the RSF lost North Kordofan ስለዚ እቲ ኢማራትን ኣሜሪካን ብሓደ ኮይኖም ነቲ ዕጡቅ ምልሻ ከትሕንዎ ይጎዩ ከም ዘለው ዘርኢ ምልክት እዩ ኣብዚ ግን ወላ እቲ ግብፅን ስዑድያን እውን ምስኦም ከም ዝተሰማምዑ ወላ እቲ መንግስቲ ኣሜሪካ ብቐረባ ምስ ክልቲኦም ወገናት ምስ ሰለስቲኦም ሓይልታት ይሰርሕ ከም ዘሎ እዩ ዝንገር ዘሎ ኣብዚ ንሃለኩም today the United States የእተዋን ኣለዉ there was another article ኣብዚ እቲ ወይልም ነይረ እንታይ ዝብል እሱ ድማ ሰለስቲኦም ኮይኖም ኣምባሳደር እዚ ናይ ፍሉይ ልኡኽ ናይ ኣፍሪቃ ኢልዎ ዘሎ ናይ ኣሜሪካ ናይ ዶናልድ ትራምፕ ማለት እዩ ንሱ ንግብፂ ንኢማራት ንስዑድያ ንሰለስቲኦም ረኺቡ ብዛዕባ ጉዳይ ናይ ሱዳን ክዘራረቡን ስጉምቲ ክወስዱ ምዃኖም ኢሉ ነይሩ ሕጂ ግብፂ ከምኡ ድማ ስዑድያ ኣብ ጎኒ አልቡርሃን ከም ዘለዉ እዩ ዝንገር ግን ከምኡ ይኮነን ብድሕሪ መጋረጃ ሰለስቲኦም እውን ይራኸቡ ከም ዘሎ ብፍላይ ግብፂ ኣብ ጉዳይ ናይ ሱዳን ኣታውን ወፃኢን መርገፂ ከም ዘለዋ እዩ ዝንገር ወላ እኳ ምስ አልቡርሃን ኣለና ኣጆኻ ዝብልዎ እንተለዉ ኢማራት ድማ ንዓታቶም ኮንትሮል ስለ ዘለዋ እንኳላይ ምስ ሕሜት እውን ከም ዝሰርሑ እዩ ዝንገር ንኣብነት ኣብ የመን ዘሎ እቲ ሃፍተር ዝበሃል መራሒ ናይቲ ወታደራዊ ሓይሊ ዳርጋ መጋበርያ ናይ ኢማራት ዝኾነ ምስ ግብፂ ድማ ፅቡቅ ዝምድና እዩ ዘሎ ስለዚ ግብፂ ትፃወቶ ዘላ ጉዳይ ናይ ሱዳን ናይ ብሓቂ ኣተሓሳሰብ እዩ ኢማራት ብመንገዲ ናይ ኣሜሪካ ገይራ ዳርጋ ፀብለልትነታ ኣብ ሱዳን ተረጋግፅ ኣላ እቲ ኣብ ባይታ ዝረአ ዘሎ ግን ሱዳን እያ ትዕወት ኣላ ኣብቲ ፖለቲካዊ ሰርክልስ ኢማራት ከተትሕና እያ ትፍትን ዘላ እምበር ኣብ ባይታ ሱዳን እያ ትዕወት ዘላ ሰራዊት ናይ ሱዳን እዩ ዝዕወት ዘሎ ስለዚ
እቲ ኣብ ፖለቲካን ኣብ ዲፕሎማሲን ዝግበር ዘሎ ዕግርግርን ኣብ ባይታ ዝግበር ዘሎ መድረኻትን ክልቲነ ንበይን እዩ ሱዳን በዚ ሕጂ ዘላቶ ሰራዊት ናይ ሱዳን ማለት እዩ በቲ ዘለዎ ኣቃውማ ደፊዩ ነቲ ሕሜትን ናቱ ሰራዊትን ፃሪጉ ከኣልዮም ተኽኢሉ ሓንሳብ ናሓዋሩ ትሽግር ክፍታሕ ይኽእል ኸውን ግን ንዑ ንኸይገብር ዝግበር ዘሎ ዕንቅፋት ድማ ንሪኢ ኣለና ማለት እዩ ስለዚ ሱዳን ኣብ ኸጠር ብልዎ እዚ ከቢድ ዝኾነ መሰናኽል ኣትያ ከም ዘላ ንርኢ ኣለና ኣሜሪካ እንታይ ዓይነት ኣካይዳ ከም ዘለዋ ኣብ ቀርኒ ኣፍሪቃ ትሪኡ ኣለኹም ኣብ ኢትዮጵያ ንዓቢ ኣብ ልዕሊ ዓቢ ዝነበረ ኩነታት ክቕፅል ከም ዝደሊ ኣብ ሱዳን ክኸውን ከሎ ግን እቲ RSF ክጠፍእ ከም ዘይደልይዎ ዘለዉ ስለዚ እቲ ኢማራት ኣብ ሱዳን ንፖለቲካ ናይ ኣሜሪካ ይዝውሮ ከም ዘሎ ኢና ንርኢ ዘለና ንፖለቲካ ናይ ኣሜሪካ ዝዝውሮ ዘሎ ኣብ ሱዳን ኢማራት እዩ ፅልዋ ናይ ኢማራት እዩ ስለዚ ኬንያ ሓደ ፍሉይ ልኡኽ ናይ ጉዳይ ናይ ሱዳን ናብኡ ከይድ ኣሎ ውልሲ እንታይ ክግበር ከም ዝኽእል ግን ሱዳን ኣብ ባይታ ትዕወት ኣላ that's a good thing that's a great thing ሱዳን ኣብ ባይታ ሰራዊት ናይ ሱዳን መንግስቲ ናይ ሱዳን ኣብ ባይታ ይዕወት ኣሎ ሕሜቲ ይኸስር ኣሎ ኣብ ካልእ ፅሑፍ ዝረኽዋ ሰራዊት ናይ ሻዕብያ መንግስቲ ኤርትራ ዘሰልጠኖም ሰራዊት እዮም ዝስዕሩና ዘለው ዝብል ዘረባ ካብ ሱዳናውያን ክወፅእ ሰሚዕና ኣለና ኣብ ካልእ ግዜ ከምፅኣልኩም እየ ናቕፋ ፕረስ እውን ኣውፂዎ ነይሩ እዚ ስለዚ ኤርትራ ተሰልጥኖም ዘላ ሰራዊት እዮም ዝያዳ ውፅኢት ደምፁ ዘለው እናበሉ ሕሜቲ ክኸስስ ተራእዩ ኣሎ ስለዚ ኣብቲ ጉዳይ እቲ እውን እንተኾነ በቲ ኮይኑ በቲ ኤርትራ እንታይ ትደሊ ምስ ሰራዊት ናይ ሱዳን ወይ እቲ መንግስቲ ሱዳን እያ ዘላ ስለዚ መንግስቲ ሱዳን ነቲ ሕሜትን ነቲ ናይ ኢማራት ሓይልን ክጉሕፎ ከሎ ኤርትራ እንታይ ዓይነት ኣበርክቶ ኣሎ ብዘየገድስ እንተዘይተረቑዐት እውን ፅቡቕ እዩ ኤርትራ እውን ሓደ ግዜ መንግስቲ ኤርትራ ዝኽተሎ እስትራቴጂ ኣብዚታት ይኻው ተድንቆ ኣብቲ ጉዳይ እቲ ኣስተዋፅኦ ዝገበሮ ዓብ ክነሱ ክጥቀስ ኣይደልን ነይሩ ዋላ እኳ እቲ መንግስቲ ናይ ህዝቢ ናይ ሱዳን ኣብ ዝተፈላለየ ክሕጎሱ ከለዉ ንመንግስቲ ኤርትራ ከመስግኑ እንተሰማዕና ዋላ እውን ጀነራል አልቡርሃን መንግስቲ ኤርትራ ኣብ ተፈላለየ ኣጋጣሚ ከመስግን ተረኣና ኤግዛክትሊ ኤርትራ እንታይ ትገብር ኣላ ግን ኣብ ብዙሕ ኣይጥቀስን እዩ which is good እዚ ማለት ግን ኣሜሪካ ይትፈልጦን ወይ እውን ካልኦት ፖለቲካዊ ሓይልታት ኣይፈልጦን ማለት ኣይኮነን ግን ኤርትራ ኣብ ባይታ ዝግበር ዘሎ ለውጢ ምስ ኤርትራ ርክብ ዘለዎ ወይ እውን ምስ ኤርትራ ልፍንቲ ብዘለዎ ሓይሊ የጋጥም ምህላው እቲ ስግኣት ብኤርትራ ብሱዳን ገይሩ ክመፅእ ዝኽእል ዝበሃል ዝነበረ ድማ እናደቀሰ ይኸይድ ኣሎ እዚ ኸ እንታይ እዩ ኤርትራ ነቲ ካብ ኢትዮጵያ ክመፅእ ዝኽእል ስግኣት እውን እንትኾነ ንዑ ኣብ ኮንቴይን ምግባር ዓብይ ኣስተዋፅኦ ክገብረላ ዝኽእል እዩ ምክንያቱ ምብራቅ ሱዳን ሰሜን ሱዳን ክሳብ ካርቱም ኮይንዎ ዘለውን ሕሜት እናተጓሕፈ ክኸይድ ከሎ ንኤርትራ ዓብይ ኣድቫንቴጅ ዝፈጥረላ ኩነታት ኢና ንርኢ ዘለና ስለዚ ዋላ እኳ ብቐጥታ ምስ ኤርትራ ዝወሃሃድ ነገር እውን እንተዘይኮነ እዚ ነገር እዚ በቲ ካልእ ግን ኤርትራ እውን ካብዚ ዓብ ረብሓ ዘለዎ ሃገር እያ ክልተ ነገራት ርኢና ኣለና ሕጂ ሳልሰይቲ ኣገዳሲት ነጥቢ ክንርኢ ኢና ኣብ ልዕሊ ኣቢ ፖለቲካ ናይ ኣሜሪካ ወይ እውን ውሳነ ናይ ኣሜሪካ እንታይ ከም ዝመስልካ ሳልሰይቲ ጭብጢ ክንርኢ ኢና ሰጥቷላየውም አሜሪካ እንኳን አደረሳችሁ ትናንትና ብላለች ግን ለህዳሴ ግድብ ምንም አላል ምሳሌ ነው የምሰጠው ሌሎቹም አላየውም እና ይሄንን ስናይ ኮንቴክስት ለመስጠት ነው ከኩስመና የወጣን የዲፕሎማሲ ስኬትን ያሳያል ወይ የሚለው ጥያቄ ከአንተ አንጻር እንዴት ነው የሚታየው አንተ የዲፕሎማሲ ኩስመና የሚል ርዕስ ሰጥተው አስቀምጣ ላይ ይቸዋለሁ እና እንዴት ነው የምታየው ምን ማለት ነው ኩስመና ስትለው ለሁለት ከፍለን ነው አንዱ ከመነሻው አስተምሽኑ እሳቤው የተሳሳተ ነበረ በዚህ ግድብ የዲፕሎማሲ የበላይነት እናገኛለን ብሎ ጠቅላይ ሚኒስትሩ እስከ ዩሮፕ ሄዶ እነ ሬድዋን እስከ አሜሪካ ሄደው ኤምባሲዎች በሙሉ እንዲጋብዙ እንዲማጸኑ ከፍተኛ ሙከራ የተደረገው it was a mistake ምክንያቱም አሁንም ወደ ኋላ እንመለስና የግድቡ ትርክት መሆን የነበረበት ወይም ደግሞ የግድቡ የተጀመረበት የትርክቱ እንደሚለው የኛም በእኛ ነው አይደል የሚለው የራሳችንን ውሃ በውጪ አቅም ሳይሆን በራሳችን አቅም ገነባን ይሄ የተባለው የውጪ ኃይሎች የዓለም አቀፍ ተቋማት እና ድርጅቶች የግብጽ በላይነት ስላለባቸው የግብጽ ጫና ስላለባቸው ገንዘብ ልናገኝ አንችልም የዲፕሎማሲ ድጋፍ ልናገኝ አንችልም በራሳችን እንገነባለን በሚል ሰልፍ ሪላየንት የሆነ ፕሮጀክት እንታይ እዩ ዝብል ዘሎ እዚኣ ኣገዳሲት ነጥቢ ስለ ዝኾነት እያ ኣብዚ ናይ ኣባይ ዝነበረ ኣቢ ብዙሕ ፈሽኮልኮል ክብል ዝተረኣየሉ ፅምብል ኣብ ብዙሕ ግዜ እውን ተገሊፁ ነይሩ ማለት እዩ ስለምንታይ እዩ ኣሜሪካ እንቋ ሓጎሰኩም ዘይበለቶ
ብዙሓት ሃገራት ነቲ ፍጻመ ናይቲ ዲጋ ኮንግራቹሌሽንስ አብይ አሕመድ እናበሉ የመግስዎ ነይሮም እዮም መጎስ ይብዎ ነይሮም እዮም እንኳ ሓጎሰካ ዝብል መልእኽታቱን ካብ ዝተፈላለየ መጽእ ነይሩ ኣምባሳደር ናይ አሜሪካ ኣብ ኢትዮጵያ ድማ ዳርጋ ኣመሓዳሪ ከም ምዃኑ ንፈልጥ ኢና ስለዚ ክሳብ ክንድዚ ቅርበት እናሃለዎም ከሎ ስለምንታይ እንኳ ሓጎሰካ ዝብል ወይ እውን እቲ ኣምባሳደር ናይ አሜሪካ ስለምንታይ ኣብቲ ቦታ ትመጽዩ ምሳቶም ኣብቲ ጽምብል ክሳተፍ ዘይከኣለ ንዝብል ብጀካ እዚኦም ኣብዚ ትሪእዎም ዘለኹም መራሕቲ ካልኦት ድመፅኡ ኣለዎም እንጂ በብዙሕ መንገዲ ክትሪዮ ትኽእል ኢኻ ዝብል ዘሎ ኣምባሳደር ናይ አሜሪካ ተዓዲሙ ነይሩ እዩ IMF ተዓዲሞም ነይሮም እዮም እታ ሓላፊት ናይ IMF ወርልድ ባንክ ተዓዲሙ ነይሩ እዩ ካልኦት ዓበይቲ ዴሌጌሽንስ ተዓዲሞም ነይሮም እዮም መራሒ ናይ ፈረንሳ ተዓዲሙ ነይሩ እዩ ፑቲን እውን ተዓዲሙ ነይሩ እዮም ዝበሃሉ ዋላ ቻይና እውን ዓዲምና ኣለና ይብሉ ነይሮም እዮም ካብዞም ኩላቶም እዚኣቶም ጥራይ ክመፁ ዝኽኣሉ ብኸመይ ኢኻ ትሪዮ ንዝብል ክዛረብ ከሎ እንታይ ዝብል ጀዋር ካብቲ ናራቲቭ ወይ ካብቲ ትረኻ ኢኻ ትጅምር ብፃዕርናን ብደምናን ብገንዘብን ሃብትን ኢትዮጵያውያን ዝተሰርሐ ዲጋ ትብል እንተለኻ ኣሜሪካ ክሳተፉ ይክእሉን እዮም እዚ መጀመርያ ኢሉ ምክንያቱ ምስቲ ናቶም ኣይዲዮሎጂ እውን ኣይከይድን እዩ እቶም ማልቲላተራልስ ወይ ካቶም ማልቲላተራል ኢንስቲትዩሽንስ ወርልድ ባንክ IMF እውን ክሳተፉልካ ይክእሉን እዮም ምክንያቱ ነቲ ናቶም መርገፂታት እውን ስለ ዝቃወመሎም ከምዚ ዓይነት ርእሰ ምርኮሳ ዘስምዕ ፕሮጀክታት ስለ ዘይፈትዎ ሰው ስለዚ ብዓብዩ ንሱ ግን ካብኣ ንላዕሊ ኣነ ሞር ሪያሊስቲክ ነቶም መራሕቲ ሃገራት ንከይሳተፉ ዝገበሮም እንተሎ ብፍላይ ኣምባሳደር ናይ አሜሪካ ንከይሳተፍ ዝገበሮ ነገር እንተሎ ጉዳይ ናይ ዶናልድ ትራምፕ እዩ ዶናልድ ትራምፕ ነቲ ዲጋ ይፈትዎን እዩ እዚ ካ ምስጢር ኣይኮነን ክንደይ ግዜ ብዝምፂ ኢናልኩም ኢና ዶናልድ ትራምፕ ኣብ ገለ ነጥብ እኮ ደይትብትንዎ ዝበለ ሰብ እዩ ስለዚ ዶናልድ ትራምፕ ነቲ ዲጋ ክሳብ ኣብ ዝቐረባ ብገንዘብ ናይ አሜሪካ ተሰርሐ ኢሉ ካልኣይ ድማ እዚ ጉዳይ እዚ ፖለቲካዊ መዕለቢ ንግብፂ ግድን ክፍጠር ክኽእል ኣለዎ ዝብል ዘረባ ድማ ብተደጋጋሚ ክሳብ ቅድሚ ወርሒ 6-7-2-3 ግዜ ዝተዛረቦ ኣብ ዝምፂና ነርና ስለዚ መንግስቲ አሜሪካ ዶናልድ ትራምፕ ነቲ ዲጋቲ ከም ዘይድግፎ እናተፈልጦ ከሎ ብፍሉይ ነቲ ዲጋ ውዲእኻ ኢሉ ኮንግራቹሌሽንስ ክብለካ ይክእልኒ ክዕደመልካ ይክእልኒ ባይ ዘ ወይ ፖለቲካ ናይ አሜሪካ ኣምባሳደር ናይ አሜሪካ ኣብ ፖለቲካ ናይ ኢትዮጵያ ክንምንታይ ኢዱ ዘእተዎ ምዃኑ ኣቐድማ ኣቢልና እውን ኣብዚ ቅድሚ ሕደት መዓልትታት ቅድሚ እቲ መመረቕታ እቲ ጋቨርነር ፕሬዚደንት ናይቲ ባንክ ናይ ኢትዮጵያ ዝነበረ ሴንትራል ባንክ ናይ ኢትዮጵያ ዝነበረ ናሽናል ባንክ ናይ ኢትዮጵያ ንሱ ምስ ወረደ ፅቡቅ ዝኾነ መተካእታ ክግበረሉ ስለቲ ስራሕካ ድማ ኣፀቢቕና ነመስግናካ ብምባል ኣብ ፖለቲካ ናይ ኢትዮጵያ ውሽጣዊ ፖለቲካ ናይ ኢትዮጵያ ዝኣተወ ሰብ ምዃኑ ዝኣተወ ኣመሓዳሪ ከም ምዃኑ ዘረጋገፀሉ ኩነታት ነይሩ ብዙሕ ብዛዕባ ተፃሒፉን ተዘሪቡን እዩ ስለዚ እዚ ጉዳይ ናይ ዲጋ አሜሪካ ስቲል መርገፅናታ ንፁር ስለ ዘይኮነ ካለይቲ ጀዋር ዝበላ ዳርግ ቦምብ ሸል ክንብላ ንኽእል ምሳት ተሓይዝና ክንበኩም ኢና ስለምንታይ እቲ ኩነታት ድማ ብዙሕ ነገራት ዘይተነፀረ ነገር ስለ ዘሎ ኣብዚ መለሰብ ታርስቲ በአውሮፓ ሂምሌቲንግ በሚያዋርድ መልኩ ተዋርዶ ነው ጠቅላይ ሚኒስትሩ የተመለሰው ስለዚህ ጉዳይ እንደሚሄድ ስላወቁ ብዙ መሪዎች አላገኙትም ኤርፖርት እንኳን አልተቀበሉትም አዋርደው ነው የመለሱት የማይሆን ኤክስፔክቴሽን አስቀመጠ አየህ ሚኒስትሮቹንና ካቢኔት አዋርደው ነው የመለሷቸው ስትል ምን ማለት ነው ግልጽ እንዲሆን ተዚህ ዩሮፕ ሄደ ጊዜ አንድ ሀገር መሪ ሲመጣ የሚደረግለት አቀባበል አለ ፈረንሳይም ራሱ የስቴት አቀባበል አለ የተደረገለት ብሪፍሊ ማክሮን አብሮ ተገኘ ጀርመን ሲሄድ ማንም አላገኘውም ጣሊያን ትንሽ እና ሌሎች ሀገሮችን ሞክሮ ነበር ሌሎች ሀገሮች እንዳውም ስም መጥራት አልፈልግም አትምጣብኝ ያሉት ይሄ ቀድመህ መተንበይ ትችል ነበር አይ አንዱ ችግር ውጭ ጉዳይ ሚኒስቴርን በጣም አዳክሞታል እጅንታዩ ዝብል ዘሎ ጀዋር እቲ ከምዚ ዓይነት ኣብቲ ዕድመናቱ ከጋጥሞ ከም ዝኽእል ርዱእ ነገር እዩ ነይሩ ምክንያቱ ንኤውሮጳ ከይዱ ዓብ ዲፕሎማስያዊ ድጋፍ ንክረክብ ኢሉ ዝኸደሉ ኩነታት ዝገበረሉ ኣቀባብላን ዝተገብረሉ ኩነታትን ካብኡ ከንብብ ነይርዎ ኢልዎ ኤውሮጳውያን ኣብ ጎኑ ከምዘየለዉ ንክድግፍዎ ወይ እውን ኣብ ጎኑ ዝያዳ ከም ሓደ ዓብ መራሒ ገይሮም ክቕበልዎ ሸውሃት ከምዘይብሎም ነጊሮም ነይሮም እዮም ኣብ ፈረንሳ ተራ ሰብ እዩ ተቐቢልዎ ማክሮን ድማ ኣብ ገለ ክፋል ቀራቂሩ ከም ዝረኸቦ ዝንገር ጀርመን ከይትመፅእ ኢሎሞ ግዜ ይብሉን እቲ ፕራይም ቻንስለር ኢሎሞ ዩኬ ድማ ከይትመፀና ኢሎሞ ኣብ ጣልያን ድማ ጆርጂያ ሜሎኒ በቃ ኣመሳሲላ ገለ ምቅብባል ገይራትሉ ግን ብዙሕ ዝረባ ስለ ዘይነበረ ኣብ ምስቲ ጳጳስ ተረኺቡ ተዋሪዱ ተመሊሱ ኢሉ
ስለዚህ እዚ already መተንብሂ ነይሩ እቲ ዘሎ ኩነታት ናቱ ከመይ ከም ዝኾነሲ ይነግርዎ ነይሮም እዮም ግን እቲ ሰብቲ ከምብቦ ስለ ዘይከኣለ ዘጋጠመ ኩነታት ምዃኑ እዩ ዝገልጽ ኣነ ደስ ሓቃትኒ ግን ናይ ጀዋር ማለት እዩ እዚኣ ሕጂ ዘርእየኩም ራእዩ ቅድሚ ሕጂ እውን ተዘራሪብና ኣለና ግን it's really embarrassing እዚ መራሒ እዚ ናይ ባሓቂ ይታያል ቪዲዮ መድረኩ ግን ይሄ የሚያሳየው እስቲ አንድ ድጋሚ ላሳይ ዲስፕሌይ ላድርግ ባክህ እንትኑ ቪዲዮ በደንብ እንዲታይ ማሳጅ ያደረገው ነበር ያው አይታልና ምናልባት ጊዜ ሳይኖር ካልተከታተልከው ላሳይ ብዬ ነው ግን መልእክቱ አመት አልፎታል አደራ ከተባልክ እስቲ ከቻልክ አስጠንቅቅልን አደራ ተብላል እና አደራውን ምን ላይ አደረስክ ከም ትሪእዎ ዘለኹም እቲ ዝሓትት ዘሎ I don't think ተቃዋሚ ናይ ኣቢ ኣይመስለንን ኣቢ ዝውድስ ዘረባታት ክዛረቡን ሰሚዐ ኣለኹ ኣይፈልጦን ያነ ስለዚ ብዛዕባ እዚ ጉዳይ እዚ ኢትዮጵያውያን ኣመና ተሰሚዕዎም ከም ዘሎ ወላ ኣፍሪቃውያን እውን ተሰሚዕዎም ኣሎ ውርደት ስለ ዝኾነ ጀዋር ዝበላ ዘረባ ግን ስምዕዋ ኣበይናይ ከም ትሕምሞ ቤላ ገይሩ ይዝሃርሞ ለስናዮ ሞገስ በዚህ ጉዳይ ኮሜንት ባላረግ ይሻለኝ ነበር ምክንያቱም ከምስራቅ ነው የምንወጣው ብዙም የፕሮቶኮል የምናካብር ሰዎች አይደለንም ግን አብይ ግለሰብ አይደለም ነው የሀገር መሪ ነው የሀገር መሪ ሊከተል የሚገባው ፕሮቶኮል አለ ኮምፕሌን ያደረገው ሰው ላይ ኮምፕሌን ያደረገው ሰው ብቻ ሳይሆን ስም ሳልጠራ በተለያዩ በአውሮፓም በአፍሪካም እሱን ያገኙ መሪዎችን ሳገኛቸው ሁሌ የሚያነሱት ይሄ ነው የፕሮቶኮልን ያልጠበቀና ፕሮቶኮል ብቻ ሳይሆን የመሪን ፕሮቶኮል ብቻ ሳይሆን በግለሰብ ደረጃ ራሱ ሊሆኑ የማይገቡ ድርጊቶችን ያደርጋል ሕጂ እንታይ እዩ ዝብል ዘሎ دحين حنت زربا يوسخ حويسخ نقرأكم سمعات هي personalization of the state staten عند قلو مايت ሀገርና ህዝብ እንደሚወክል ሰው ሳይሆን ይሄ ለቤትህ ጋብዘኸው እሁድ ከሰዓት ቤትህ ሰው ጋብዘህ ለባርቢኪው ጋብዘህ የምታደርገው አይነት ነገር ነው ኣብዚያ ተዘርባ እንታይ ዝብል ዘሎ ብዙሓት ኢትዮጵያውያን ነዚ ተግባራት ናይ ኣቢ ናይ ብሓቂ ከም ዘሕፈሮም እዮም ዝዛረቡ for a good reason ሓቂ ንምዝራብ ትክክለኛ ምክንያት እዩ ምክንያቱ ጭሕሚ ናይ ሰብ ክሕዝ ሕቆ ናይ ሰብ ናይ ወተባዕታይ ክደርዝ እሞኻ ንሃገር ወኪሉ ዘሎ ኣብቲ ናቱ ፕራይቬት ፓርቲ ወይ እውን ናይ ግዝኡ ዝዓደሞ ኩነታት ተዝኸውን ነይሩ ኦኬ ደሓን ደለ ምኾነ መበልካ እዚ ግን ናይ ሃገር በዓል ኣብ ዝግበረሉ ዘሎ ፕሮቶኮል ከመሓደር ንህዝብን ንሃገርን ዝውክል መራሒ እንትሕር ኮይኑ እዚ ዓይነት ባህሪ ከርኢ ኣይግብኦን ነይሩ እናበለ እዩ ዝኸስስ ዘሎ ብዓብዩ ግን ወላ ከም ግለሰብ እውን እጂ እታ ዘረባ ክዛረብ ከሎ እንታይ ዝብል ብዙሓት መራሕቲ ዘይፈትውዋ ተግባር እያ እዛ ተግባር እዚኣ እዩ ዝብል ወላ እቶም ምሱ ዝራኸቡ መራሕቲ ካልኦት በዛ ተግባራት እዚኣ ኣፀቢቖም ከም ዝሽቕረሩ በዚ ተግባራት ናቱ ማለት እዩ ምክንያቱ ንሱ ደሓን እዚ ባህርያት እዚ ኣብ ምዕራባዊ ዓለም ንነብር ዘለና ናይ ግብረ ሰዶም ባህሪ እዩ ዝበሃል እቲ ቀደም ብንፅህናና ስዕሩኽታ ሰላም ክንበሃል ገለመለ ንቡር እዩ እዚ ሕጂ ዘለናዮ መድረክ ግን ከምዚ ዓይነት ናይቶም ግብረ ሰዶማውያን ኣብኣቶም ዝያዳ ዝርአ ነገር ኢና ንርኢ ዘለና ሕጂ እዚ ሰብ እዚ ብትክክል ፀገም ናይከሙ ስለ ዘለዎ ድዩ ወይስ ወላ ከምኡውን እንተለዎ ወላ ከምኡ እንተዝኸውን እውን ንሃገር ወኪልካ ንህዝቢ ወኪልካ ከምዚ ዓይነት ክትገብር ኣይትኽእልን ኢኻ ንስኻ ጌርካ እቲ ወላ ናይ ኬንያ ፀገም ዘጋጥሞ ኣብዚ ምክንያቱ ብካልእ ጥርጠራ ብካልእ ዓይኒ ከም ዝርአ እዮም ዝገብርዎ ሎሚ ሚድያታት ኩሉ ግዜ ወረ እዮም ዝደልዩ ስለዚ እዚ ሰብ እዚ ነታ ሃገር ክሳዕ ክንደይ ውርደት ገይርዋ ወላ እውን ነቶም ምስ ዝራኸቡ ሰባት እውን ውርደት እዩ ዝፈጥረሎም ዘሎ እናበለ ይዛረብ እቲ ዝዓበየ ፀገም ናቱ ድማ ሃገር ናቱ ኣቢ ክንቀሳቀስ ከሎ ኣብ ኢትዮጵያ ኩሉ እቲ ዝኽደኖ ወላ ዝኸዶ ክትሪኦ ከለኻ ኢትዮጵያ ፕሮፐርቲ ናቱ ኮይና እያ ትስምዖ እዩ ዝብል ስለዚ ከም ድሌቱ ክነብረላ ዝኽእል ከም ድሌቱ ክገብረላ ዝኽእል ከም ድሌቱ ክኾነላ ዝኽእል ዓይነት ኮይና እያ ትስምዖ እምበር ንህዝቢ ወኪሉ ንሃገር ወኪሉ ይኸይድ እንተዝህሉ ኣካይዳ ናቱ ኣቀራርባ ናቱ ኣዘራርባ ናቱ መተቐየረ ዝብል ርእይቶ እዩ ዘለዎ ኣገይን እዚ እውን እንተኾነ ፐርሰናል ኣታክ ዘይኮነ ግን ነቲ ክሬዲቢሊቲ ናይ ኣቢ መሊሱ ክሓርም ዝኽእል ነጥቢ እዩ ጀዋር ኩሉ ግዜ ኣብታ ትሕምሞ ፅቡቅ ገይሩ ይዝሃርሞ እዚ ኸ
ወልቃዊ ፅልእ ከም ዘይብሉ ግን ኣብቲ ፖለቲካዊ ኣካይዳ ናይቲ ሃገር ኢሜጅ ናይቲ ሃገር ብራንድ ናይቲ ሃገር ንዓበ ሃገር ወኪሉ መራሒ ከም ዝክገብር ከሎ ክሳዕ ክንደይ ፅያፍ ምዃኑ ነቲ ሃገር ድማ ብሕማቅ ከም ፀልዋን ይዛረብ ዘሎ እዚ ዘረባታት እዚ ምስቲ ዘሎ ኩነታት ናይ ኢትዮጵያ ኣብ ግምት ኢኻ ክትሪኦ ከለካ ብዙሕ ዘረባ ብዙሕ ነገራት እዩ ዝኸይድ ዘሎ ቁጠባ ናይ ኢትዮጵያ ናበይ ገፃ ትኸይድ ኣላ ኩነታት ናይቲ ወታደራውን ፖለቲካውን ኣካይዳ ናበይ ገፁ ይኸይድ ኣሎ ኩሉ ደማሚርካ እንተሪኢኻዮ እቲ ሃገር ዓቢ ዘለዎ ደገፍ ይኹን ኣካይዳ እናከፍአ እናኸበደ ይኸይድ ከም ዘሎ ጥራይ ዘርኢ ኣብ ኢትዮጵያ ይካየድ ብዘሎ ግጭት ኣዛዚ ፍሉይ ሓይሊ ኦሮሚያ ተቐቲሉ ተባሂሎም ኣዛዚ ፍሉይ ሓይሊ ኦሮሚያ ጌታቸው ብዙ ከም ዝተቐተለ ዝተፈላለዩ ሓበሬታት ወፂኦም እቲ ኣዛዚ ፍሉይ ሓይሊ ፖሊስ ኦሮሚያ ኣብ ክልል ኦሮሚያ ይካየድ ብዘሎ ግጭት ከም ዝተቐተለ ተገሊጹ ዘሎ ብዙሓት ዕጡቃት ሓይልታት እውን በቲ ዝተኻየደ ግጭት ከም ዝተቐተሉ ተገሊጹ ኣሎ ስነ ስርዓት ቀብሪ እቲ ኮማንደር ሎሚ ኣብ ቢሾፍቱ ከም ዝተፈጸመ ዝተገለጸ ኮይኑ ኣብ ክልል ኦሮሚያ ኣብ መንጎ ሓይልታት መንግስትን ሰራዊት ነጻነት ኦሮሚያን ሕዙን ግጭት ዝቕጽል ዘሎ ብዙሓት ሰላማውያን ሰባት እውን ግዳይ ዝኾኑሉ ዘለዉ እዮም ኣብ ኢትዮጵያ ይካየድ ብዘሎ ግጭት ኣዛዚ ፍሉይ ሓይሊ ኦሮሚያ ተቐቲሉ ተባሂሎም እዚ ንሪኦ ዘለና ድማ ካልእ መልክዕ ናይቲ ኩናት ዝካየድ ዘሎ እዩ ኣብይ ኣሕመድ ዝወስዶ ዘሎ ምርጫታት ወይ እውን ዝኸዶ ዘሎ መንገዲ ብየማንን ፀጋምን ውድቀትን ስዕረትን እምበር ካልእ ፍሉይ ነገር ፍሉይ ውፅኢት ከምፅኣሉ ኣይተራየን እቲ ሕቶ ድማ ኣቢ ካብቲ ኩናት ንድሕሪት ክብል ድሌት ዘለዎን ወይ እውን ዘዋፅኦ ወይ እውን ከምኡ ዓይነት ምርጫ ክወስድ ዝኽእል መራሒ ከም ዘይኮነ ንርኢ ኣለና ምስ ፋኖ ዝግበር ዘሎ ኩናት ብዝበርትዕ መልክዕ ኣብ ዝቕፅለሉ ዘሎ ዳርጋ ምስ ፋኖ ድማ ተስፋ ዝቆረፀ ይመስል ኣገለገለ ከም ዝብልዎ ዘለዉ ኣብ ገለ ሪፖርታት ከም ዝረኣኹ ናይ ትግራይ ሓይሊ መራሕቲ ከም በዓል ፃድቃን እዮም ካልኦት ምስቲ ሰራዊት ናይ ኢትዮጵያ ሰራዊት ናይ ብልፅግና ተሓዊሶም ብሓድሽ ቴክኖሎጂ ናይ ድሮናት ልምምድ የካይዱ ከም ዘለውን ነቶም ፋኖ ድማ ኣብኡ ዝያዳ ብናይ እስራኤል ሓይሊ እውን ስልጠና ይወሃቦም ኣሎ ገለ ዝብል ዘረባታት ይወፅ እዩ ዝፀሓፈ የንብቤ ንሓቅነቱ ንግዜ ንገድፎ ብሓፈሻ ኣብ ፋኖ ፍሉይ ናይ ድሮናት መጥቃዕቲ እውን ካልእ ንክገብር መደባት ከም ዘለዎ ዝገልፅ ኩነታት ንርኢ ኣለና ማለት እዩ ክሳብ ሕጂ ዝነበሮ ድሮናት ኣለኒ ካብ ዝብል ነዊሕ ገይሩ ድሮናት ኣለኒ ቴክኖሎጂ ዓጢቀየ ካብ ዝብል ስለዚ ኩሉ ተኣለኒ ዝብሎ ዘሎ ኣብ ባይታ ዝኾነ ነገር ክቕይር ስለዘይረኣናዮ ሃልዩ ኣይሃልዩ ከምፅኦ ዝኽእል ለውጢ ከምዘየለ ንርኢ ኣለና ምክንያቱ ኣለኒ ምባል ብወታደራዊ ሓይልካ ምጅሃር ካብኡ ንላዕሊ መን ይገብሮ ነይሩ ደርጊ ይገብሮ ነይሩ ነው በአፍሪካ ውስጥ የገነባ ነው ጓዶች ከፍተኛ አርሜ ስንት ሺህ ጀነራል ነው ያወጣ ነው መሳሪያውን አስረከቡ ተሸነፉና ፊታቸው ወደ ሚስቶቻቸው አዞሩ ከዚህ በኋላ እንደገና ወደ እኔ ይሄ ነው የሆነው አይደለም ከፍተኛ አርሜ ናልኩም ብዙሓት ሰባት ኣብይ ኣሕመድ ልክዕ ከምቲ ምስ ብዙሓት ቅድሚኡ ዝነበሩ መራሕቲ ዘመሳሰሎ ነገራት ከም ዘሎ ይነግሩ እንዲኦም ሓደ ካብቲ ኣብ መንግስቱ ሃይለማርያም ቅድሚ ምውዳቑ ዘጋጥሞ ዝነበረ ኩነታት ድማ ዳርጋ ምዝ ሕጂ ዘሎ ኩነታት ኣፀቢቑ ዝተሓሓዝ እዩ ሓንቲ ነዚ ኩነታት ርአ ኣነ ኣብ ኤክስፖስ ዝገበርኳ እንታይ ለፖስት ገይረ ሰራዊት ናይ ኤርትራ doesn't brag it delivers ኤርትራ ብዙሕ ተሃዲድን ፈኸራን ጃህራን የብላን ግን ውፅኢት ግን ተምፅእ ኣብ ባይታ ተርእዮ ነቲ ዘለዎ ዓቕሚ ሓደ ጥንታዊ ባህላ ወይ ናይ ለበማት ባህላ ኣሎ ሓደ when an experienced warrior ሓደ ምኩር ተዋጋኣይ ምስ ሓደ ተልመደን ግን ሓደሽቲ ኣፅዋርን ሓደሽቲ መሳርሒታትን ዝሓዘ እንድሕር ገጢሞም እቲ ምኩር ተዋጋኣይ ነተን ሓደሽቲ መሳርሒታት ክወስድ እዩ እቲ ሓድሽ ተዋጋኣይ ድማ ተመክሮ ቀሲሙ ክተርፍ እዩ ወይ ዝበሃል ዘራርባ ኣሎ ስለዚ ኣብ ኢንቨስትመንት ብዙሕ ግዜ ዝጥቀሙላ እዮም Eritrea has faced superpower backed Ethiopian aggression before and prevailed. እዚ ድማ ኣብ ሓቂ ኤርትራ መጀመርያ ይኮነ ዝፈተና ሕጂ ዘጋጥማ ዘሎ ብዩኤስ ብኣሜሪካን ብዓዲ እንግሊዝን ካልኦት ኤውሮጳን ዝተደገፈ ሃይለ ስላሴ ተኮይኑ ተሳዒሩ ብሕብረት ሶቪየት ክሳብ ኣንቀሩ ዝዓጠቐ ደርጊ ተሳዒሩ ብምዕራባዊ ዓለም በአሜሪካ ጥራይ ዘይኮነስ ዋላ ብምብራቅ ዓለም ብኩሎም ዝተደገፈ መለስ ተሳዒሩ ሕጂ ድማ I don't know ኢማራት ያስደግፎ ዘላ ካልኦት ግዜኡ ሓልዩ ክእለ ምዃኑ ከም ርዱእ ጌርና ክንወስዶ ኣለና ኢለ ፅሒፈ ኣለኹ lessons ኣብየ ንኣራት ኪሎ never learns ኣብየ ኣብ 4 ኪሎ ዝመፁ መራሕቲ ዘይመሃርዎ ነገር ተሎ ኤርትራ doesn't parade its military strength ኤርትራ ወታደራዊ ዓቕምናታ ኣብ ፅርግያታት ወፂኣ ኣይተርእን እያ it demonstrated on the battlefield ኣብ ባይታ ኣብቲ ዓውደ ኩናት ክኾን ከሎ ግን ግዜ ድሕሪ ግዜ ዝተመስከረ ነገር ተሎ ኤርትራ ኣብ ተግባር እንታይ ዓይነት ሓይሊ ከም ዘለዋ እዩ ምናልባት ዝቐረበ
ኣብዚ 10 ዝተገበረ ኩናት ኣብ ሰሜን ኢትዮጵያ ርኢና ኢና ኣቢ may flaunt drones and jets but Eritrea turns enemy weapons into its own assets ምናልባት ድሮናት ኣለኒ ሚሳይላት ኣለኒ ነፈርቲ ኣለኒ ክትብል ትኽእል ኢኻ ኤርትራ ግን ህዝባዊ ግንባር ታሪኹ ብናይ ንፀላኢ ብበትሩ ዝብል ጭርሖ ዘለዎ ነቲ ናይ ፀላኢ ከም ናቱ ገይሩ ዝርኢ ከመይ ገይሩ ንዓብ ናቱ እትዎ ዝፈልጥ ሰራዊትን ኣመራርሓ ናብ ኤርትራ ከም ዘሎ ምግንዛብ የድሊ Eritrea defense is built on unity, resilience and revolutionary resolve. ስለዚህ ናይ ኤርትራ ምክልኻል ድማ ኩሉ ግዜ ኣብቲ ዘለዋ ሓድነት ተፃዋርነት ከምኡ ድማ ታሪኻዊ መፃፃ ሰውራዊ ተሓሳስባ ካብኡ ዝመፀ እዩ ስለዚ ዝሓለፈ ታሪክ እንድሕር ክትርኢ ኮይንካ 30 ዓመታት ናይ ኤርትራ ብዓወት ናይ ህዝቢ ኤርትራን ብናፅነት ናይ ህዝቢ ኤርትራን እዩ 98 2000 ዝነበረ እንትኮይኑን ኤርትራ ናፅነታን ልኡላውነታን ዘረጋገፀትሉ ነይሩ every attempt to crush Eritrea ድሕሪኡ ናይ 20 ዓመታት regime change እገዳ sanctions demonization ኩሎም ዚኣቶም ድማ ናይ ኤርትራ ንመንብርካኽ ዝነበረ ኩሉ በርዒኑ ተሪፉ ቶም ንዑ ዘበገሱ ኩሎም ሰንዓፎrum ደም ካልኦት ዛንታ ኮይኖም ኤርትራ ግን ክሳብ ሎሚ ጠጠው ኢላ ኣላ ስለዚ እቲ ሓቂ the reality for ኣቢና ኣቢ ክርድኦ ዘሎ if he miscalculates Eritrea's patience and discipline Eritrea will defend and finish strong እዚ ናይ ኤርትራ ንዒቑ በዚ ዝገብሮ ዘሎ ፈራዕራዕ ናብ ኤርትራ ገፁ እንድሕር ከይዱ ኤርትራ ነቲ ኩናት ክስዕረያ ኣብ መወዳእታ ድማ ዕውት ኮይና ክትወፅያ the Red Sea won't be his gamble it will be his downfall ስለዚ ንቀይሕ ባሕሪ ኢሉ ዝገብሮ ዘሎ ድማ ስዕረቱ ዘይኮነ መወዳእቱ ክኸውን እዩ another word just another lesson in vain ሕጂ እውን ሓድሽ ኩናት ሓድሽ ትምህርቲ ክቐስሙ እዮም እንታይ እሞ ክገብረልና ንሕና ክንደይ ግዜ ኢና ክንምህሮም ኤርትራዊ መንእሰይ ሰራዊት ኤርትራ ህዝቢ ኤርትራ ክንደይ ግዜ ክምህሮም ልክዕ በቃ ትምሕሮም ተማርኾም ከይዶም በሊዖም ሰትዮም ልክዕ ከምዚ ኣድጊ ምፀገበ ክነድሓካ ዝጅምር ልክዕ ናይ ኣድጊ ባህርያት ድማ ዘርእዩ መራሕቲ ኣብ 4 ኪሎ ይመፁ ኩሉ ግዜ ስለዚ ኤርትራ ናይ መወዳእታ ደረጃ ማለት መራሕቲ ናይ ኤርትራ ቆልዑ ይኮኑሎም ናይ መወዳእታ ደረጃ ዕድሜኦም በፂሖም ኣለዉ በዚኦም ሙሉእ ዕድሜኦም ካብ ንእስነቶም ክሳብ ሕጂ ድማ ካብ ሓንቲ ሃገር ብዝመፅእ ፈተና እዩ ካብ ኢትዮጵያ ዝመፅእ ፈተና እዩ from 60s ካብ 50ታት ጀሚርካ ባለ ፕሬዚደንት ኢሳያስ 50ታት ተወሊዶም ካብ ዝውለዱ ክሳብ ሎሚ ኩሉ ተፈተና ካብ ኢትዮጵያ ዝመፀ እዩ I mean you have to accept the reality እዚ ዝዕረ ሃገር ኣይኮነን ትኢሊት ናቱ ዝዕረ ኣይኮነን ስለዚ ኤርትራ ሓንሳብና ሓዋሩን ሕሳባ ክትገብር ኣለዋ ዝብል መረዳእታ ኣለኒ ንቐፅል ኣብቲ ናይ ትግራይ ፖለቲካ ክንሰግር ምክንያቱ ምስ ዝተሓሓዝ ብዙሕ ነገር ስለ ዘሎ ክትከም ማዕራሪ ኣብ ማዕራርያ ንቐፃሊ ዓመታት ኣብ ፖለቲካ ትግራይ ክትቅፅል ዝደልያ ውድቡ ከም ዝኾነት ግዜያዊ መንግስቲ ትግራይ ዝመርሕ ዘሎ ጀነራል ታደሰ ወረደ ተዛሪቡ ወዲ ወረደ ኣብቲ ንሓዱሽ ዓመት ኣመልኪቱ ንድምፂ ወያነ ትግራይ ዝሃቦ ቃለ መሕትት ሕወሓት ክትፈርስ ትደልዩኹም ተባሂሉ እንትሕተት ሕወሓት ክትፈርስ ከም ዘይደሊ እኳ ደኣስ ሕወሓት ንከይትፈርስ ዋላ በይኑ ክስካብ ዝቐረ ደው ኢሉ ከም ዝቃለሰላ እዩ ቃል ይሂቡ ዘሎ ኣነ ንባዕለይ ትፔልፍ ለውጢ ክገብር ኣለዎ ዝብል ብጣዕሚ ፅኑዕ እምነት ኣለኒ تبيلف 50 عامات زي كونت مقصة لون كم عامتات ون كم زخون غيرنا على كم معرض اللوز بالأمنات اللاني كاو بسترفة ذي دك جبر كونتريبيت جورا دخل نقدر كونتريبيت جبري دالي بقى عن الرئيس عود بي هذا فخونا صعب الموتين تبيلف على التلون نو عليه ما تعرفش تبيلف وين تتصرف ورد بانا رح يتصرف وين يدوا عليه دي زبل كم تري ورا لهم تادس ورا ده حدا أب تجري بكل وجن زنك أف بوليتيكانيان مراحل نايت تجزاهم من مدار زلي سلزي حدا كابو نتا بعل سالين كمون كالوت نتا ولا برهان الفاتي زبلو ني واحد بحماقة طفافة كتفا أنت إيدو زلون تلو زنريو زلنا مراحيو تادس ورا ده بمبال زخصوصو ستالين يكون كالوت ولا بزحات كم زبلويو مسجن هوات كتعرى كتسجن دليا جن هوات كتفرس هاي دليا بمبال مرجع ينصر الله إذا مرجع إذا كنا منتهي متأمانة بتناي بوليتيكا وسيركلز ناي إثيوبيا ناي تجري كفترخل نجزي أنا قد فو بخال وجن تي ناي كرم أم حضر ناي تجري زنا برد ما حدش يو سيد الله يبلو
أمهار قدات مبرق أفريقيا زخونة جيتاچو ردا كاب أبي أحمد كبيد عيو غزا كم زتوهابو مع كان زينا أفريقيا انتليجنس جليزا كم حبريتا أفريقيا انتليجنس انتخوينو أيتا جيتاچو ردا بأبي أحمد زتوهابو كبيد عيو غزا أب قداي والكايت كم زتمتون تجريسولو عيو غزا جيتاچو ردا دما كاب هو حتن غزاو منجست تجراين إيد أتاو نتوصا أستات شوعاتم يتشح زخونو بسنك كوينات تجراي كاب والكايت استمزابو الوجنات ناب مربتهم نخملسو كسرحن كم مچاچون كم زخونايو إتا مع كان زينا مستراويان من جتات صريحة تبصيبات زلا أي تجيتاچو ردا أز كتكبر دما مستوم حجي والكايتن بحفشا دما معراب تجراين زم حدر زلو حيلتاتم حرا ناتلازبن ناتسمع معن إتو قداي ملكع كتحزو كم زلو ويو كم نريد زلنا جتاچو ردا نحكمنا يلو أب إمارات كيدو خمزلون كابو تملسي دي تملسن زن نصر حبريتا يبلين كن توساق إيو يوهابو خمزلون بأبي بزح سلطان نادلنا أنا وسخ زخي زلو بوليتيكانيا يوم زبلو زلو نتي قداي ناي تجراي دما من البات نتي أب عمرا والكايت معرب تجراي زبلو وزنبر دراما أبي أحمد كالكوليت جيرو أي واز أنني أبزبل درجة حربتيو قال تشينج نخجبر تقينو نزول ناي بوليتيكا عد مسلت أنا من واحد زخانة نجار كفتني خل خوني كوينو بخلو جن تقداي كم زي نروي زلناينا كنا كاتولينا أبزلو دما كن ريبورت نجبرينا مالتي زيد الحيلي حبار حيزا بوزح لبلج كتفتر تخل عدي عدل مهام أقوى يكونن يزول تيجراي زبحال عدي زم أكلات زيهم كمصوين فتنا ترعنا عم تلينا خنخال خلينا عم تزي حلينا صغير كاتحلف حيد خلي معرف تقرأ حزوي حزين أو تقرأين إترام كنا تقولي تزمت زلوا تزلا مقلة تزلا عدوى تزلا شر تزلا عدقرات وتزلا ما تشوك من تلي ثم هنا ديماندس يفتوى مثل أيام كخبر الله خجدجي قبل أو سمال لاند كيدو زتصف عنا دبلوماسي تصفوت نفلتينا تشمر يرين تحري تمارسو بزاف خسير ولسو بلا درس مس إرتراس أنا عينو كويلية أنا كويلية زولا كازلهو أليانس يلينا يمس إرتراس قدم زول أليانس يلينا أو سجم زي اللي أنا أي ناس كاميرات ناس كجزءات تقرأ يخطق كم كواجع هيدا نقطة وقتين كا تايتك بريانا يحتو مني هتلر مني ستالين نازي إثيوبيا ترجع يعني رايت بس إثيوبيا تنبر ما كلنا ناي إثيوبيا منجستي تا إثيوبيا تبع البروجكت كم نريد لنا اللي نتقرأي بزح ديبيت ناقبري يزلو تديبيت بغي بمسرته خاطئك أبحد نقرك بزح بغي جن I think the debate at some point they have to stay realistic مالت كاب بريتوريا وعول كساب حجاب ديبيت يمزلو مالت تديبيت كتقبر تخليها تزرع political discussions صبغي يحمى غيل كاتنو في كوننجن at some point تاقلنا بدما ناب كوننت كغير خلالو سم قال لو تسكت ريكت كل هلكا بزخونه it's not my think تزلو ديبيت كنسمعو أكل نايت political discourse نايت كبابينا سلزغونه كنكاتلو أبغون هاجر إيرترا مخان أمارات زي بقولوا جدًا خون زلونا جاي سلازي تاريخ كمزجوكم مخان فريدكم أتوم تمالي دتجاجهم دمان أجرا مجدهم تاريخكم تحدثوا حديث زانت أتصحفوا الزمن والمتسيلو مالتي أجرا مجد إذا دمان نبي أحمد ناكوينات جالسون خيكين دون مبار كل زكاة لنا خنجبرالنا ما خنياتو إذا كوينات أنا وخوني بيتكم من بيتين كدم سسير حوين حوخم من كتفيو هزبتها كهاللغيو عندي حرد ما أبي أحمد بعيني من استعويته دمان إيرتران حنساب نحوارو كدم سوسيو وتوم قوم تدري مسا أبي أحمد سرحو نبي أحمد دقفو ما خنياتو تاريخكم سلام زلوا يكونن حلفكم منكم إذا ملاخد مسا أبي أحمد كونكم إيرترا تقول تقوليهم توم نبي حق إيرترا فتحت تدري مو مسا أبي أحمد كونكا فتح متسي كالدو كوندو هونيكم تحسبكم من سياتكا إدكم أكبو مخنياتو أبناء تاريخ مزجب بتسلم كلام كي تتصحفوا تهتنكو عبجي درجي مسدرجو خوينهم حزب زعنو حزبي نمدفع الصرح كلهم تاريخ أبينا يمزجب أسفيرو مالو مردا يدليكم صراحة نقول تاريخ بمتى ذكرك يا حد النص أنا عاها من أسي تاريخ بمتى ذكرك بعد أبو عريفو زب عد أبو صريفو زدرر وات أخت بالي حشكا أبونا دينا قتلو زدرر وات أخت كون حشكا سرعات البر تهتنكر أبي أحمد ورار أوجله تهتام قول على الجنرال ورار أوجله أنت أرزو ورار زخاء كل زتخونه مسوعتي كنكفل يقبع أورجانايزر كنكون يقبع في اللينا نقول نخنقمت يقبع حبيرنا حدا صح كنسرح يقبع نارنت كامبين بلالنا IMF دا عمسلو هجرة كم أبي أحمد زعمسلو
بعلوقات سرعات لقاح كرخبو خمزي يقولون اتلقاح ناب كوينات يوعلو خمزلو اب تويتر اب كل مدى كختت يقبع كتات زبال حجي نزي ختات زقول زلقا إرتراوين نحن عينا زي ختات زينا إرتراوين كالي ميرون اب بوليتيكا كم دليتو كحسب خل كم دليتو كزارب يخل بدا ديس بوينت ابزيا نجار دياغن ملو بملو بتخكل نيرترا قديمو زق عمون انتقونه كم زي عينت مركز كله كم زي عينت زربا كزارب نتهم ندقفتي وي ونتهم اب غن منغست لو وي غن هاغروم على ونزبالو نكحغس يلي يكونن بتخكل نزي حسب سب بزعبا نيرترا بوليتيكا زغدسا كان دحر قينو ابي احمد نابي ايرترا خيدو انتي كغبر كم زخل زطف اكان دحر قينو بوليتيكا نعاز ملكت غداي يكون كال سراح كادله وي عسب كينكا سيرتيفيكيت زلكا كدعكون هم يخاخد كون زلكا انت زي اللي بوليتيكا نعاز ملكت عود سلو زي كون كال جورنا كال كنتات كال تجبر كحشكا معناته 4 كيلو امخا ابي احمد اب حزبو بدروناتن بقالن زفلت سب نابي ايرترا خيدو نحزب ايرترا فتحن ديمقراسين كم تعلي لزحسب سب اب خلخا تقبص سبيو سلازي ابزي وانزي انت خونه ناب كينات ورا كينات ناي بصحان خون هذه نابي بتقين بتجن اب غني هاجر يالخو اب غن حزب يالخو نزبل سب انتي كبلو سمع يالخو نزي لي تقتت ما يتورد نسخان تاي لو قليل معس كوين سخم دوريتكم يوم تقراي تعود كتب لهم لما دما امس اب خوينكم كتيتكم تفلطيهم حقي كينات بخلت بسلاسه ملكعي زكاي زبلنا ابنت نتوم فاينانسرس نابي نعون منقاص اوف كورس ساتبنا فلط زعتو وسلو زخونو قليل يكونت مسرح جن كامبين نحنا ناتنا ناراتيف نقدميت نمصع تكوينات كم زينو دوليو لعلو كل دما سايكولوجيكال وورفير حزبنا كيدهل نحنا وناتنا كاونتر مبار كدليناي ناي بحق صبوق زخونو زرباي اسكي مسال الله قببنا زانا يوطا بعد ما سمعوا حنت نغيره نامت ኢትዮጵያ እንታይ ደልይለው ክነግረኩ ውግህ ገብሩ ደልይ ማይኮኑ ውግህ ነተህዝቢ ከስድዕዎ ደልይለው ነተመንሰይ ከስድዕዎ ደልይለው ዝኻደ ነዊሕ ግዜ ክሰርሕሉ ዝፀንሕ እዩ መለስ ዜናዊ ካብ ስልጣን ጀሚሩ ክሳብ ሕጂ ዘይተቀየረ ኣጀንዳ ናይ ኢትዮጵያ ኣሎ እንተኮይኑ ከመይ ጌርካ ነዚ መንእሰይ ኤርትራዊ መንእሰይ ተስፋ ከም ዝቆርፅ ምግባር እዩ ናፅነት ኤርትራ መርገም ሒዙ ከም ዝመፀ ጥሜት ሒዙ ከም ዝመፀ ኤርትራ ክትዓቢ ከም ዘይትክእል ኤርትራ ነብሳ ክትክእል ከም ዘይትክእል ጌርካ ምግላፅ እዩ ንኣብነት ኣብ ቀረባ ግዜ سيم تشمريهم من عقولكم تفلالي نبيل تدنا كادرات اكتيفيست اندزاربو زلو زربان تسمعهم بفلاي تمالي دي بقتمالي بلاي من دشا سمعوني ايرترات بهالهاجر كندنا يماركاتو نا ايكونومي عامي بلان يلو جلز نيرو لذي ديمورالايز نمغبار زغبر غوسغواسيو مخو معاون زي بلا تخين من تاع ايرترات دليوا دي تلك بودر كلهم دم ايرتران كتحسبوا لكم ايرتراس دخا هاجر يا ولا حنتي بلا انت تميت هاجر يلوم تحسبوا تخينو እቲ ብልጽግና ድህቦም ዘሎ ኣጀንዳ እቲ መንእሰይ እዚ ኢትዮጵያ ትምዕብል ኣላ ኣብ ኢትዮጵያ ሰፊሕ ዕድል ኣሎ ተሰዲድኩም ንዑ ናብ ዝመፁ እንዴት መፀዋዕታ እሞ ኢትዮጵያ ከምኡ ተኮይናስ ንምንታይ እዮም ክሌም ዝገብሩ ኩሉ ግዜ ባሕሪ ዶ ናይ ባሕሪ ኣፍ ደገ ዶ ብዙሕ ነገር ማለት እዩ ስለዚ ከነገናዝቦ ኣለና ንሓደ ጥዑይ ነገር ኣይትደልዮን ኢኻ ንሓደ ደይብሉ ነገር ኣይትደልዮን ኢኻ 3 ዓመት ሙሉእ ኢትዮጵያውያን ኣብ ሳሕል ኣብ በረኻታት ኤርትራ ዋጋ ከፍሉ ዝፀንሑ መዓት ሞትን መስዋዕትን ስንክልና ዝተቐበሉ معلم معلم احنا ونعون احنا نقولوا على النتي صوم دين مريتهم كوس ديب اذا حنت دخل يتكم هاجر ندار كوينا زولو هو سنتاير ليه سوس عمت حليفو مالو ايرترا خمزولو بحران مريتان بر حزب اهيد لنا نقبزولو بحران مريتان دخل توينا ز هاجر زيا نمنتايم زدليوا نمنتايم كل جيل في اميرنا وحجيتي وطابا زبلو زلو زربا كل ابوتو انديو حدا جزيه دما اتي منسينا ايرترا دما كنردع لنا قال حدا جزيه ابتي ايرتراويان نتي منسينا ايرترا زي يردع له خات سميغا and the reason is منسيات بزرع نجر كسدعو نبوريو this is a very normal thing بزحات منسيات نزي كاب اثيوبيا تسرح زلو تراي ديكونه بميديا اصمي موزلو دارغا كريو يدلني نابل كايو زرعيو زلو نجرات هجمت اندحريتيخا it is influencing our youth نتمنى سياتنا بدغ زلو يصلوا ماليو سلازي ولا ون ايرترا بمتكلنا تا كوم عينت اكايدا كتكيد ايتدلني عندبلنا انتيلنا بالسي صبو ነገር ክትሰርሕ አይትደልንያ ምክንያቱ ኣብቲ ናይ ገጠራት ቤት ትምህርታት ገለ ዝያዳ ኣዊና ነተኩር ገለ ዝብል ዘረባት ሰሚዕ ካብ ብዙሕ ግዜ but at some point ኤርትራ ድማ it has to do plan ከም ዘለዋ ክትነግር ክትክእል ኣሎ ትማሊ ሓንቲ ኣገዳሲ ዲስካሽን ሪኤኔረ ሲራክ ክፍለ ግዜ ስለሳምከ ኣቶ ሲራክ ክፍለ እንታይ ኢሉ ፅሒፉ
ሃገራትሲ ምስ ክስቶ ተሻሪኸን ምስ ክስቶ ኮይነን ምስ ክስቶ ኮይነን ዝብል ዘረባታት ንሰምዕና ንዓሰብሲ ወይ ንስዑድያ ዶ ንጥልያን ዶ ንፈረንሳ ዶ ዘይንእቱ ወይ ንኣሜሪካ ዶ ገለ ዝብል ዘረባስ ኣሎ ንሕና ጎቦ የድልየና ኢና በዓልና ቀሲልና ጎቦ ኮይንና ኢና ነቲ ተሪፍና ዘሎ ድማ በዓልና ክንሃንፆ ንኽእል ኢና ዝብል ፅሕፍቲ ፅሒፉ እዚ ፅሑፍ እዚ ነፍሲ ምርኮሳ ፅቡቅ ነገር እዩ ኤርትራ 34 ዓመት ጌራ ኣላ መዓልቲ ነፅነታ ካብ ትረክብ 34 ዓመት ጌራ ኣላ ስለዚ 34 ዓመት ዝኸድናዮ መንገዲ ናይ ምዕባለ እዛ ሎሚ ዘላ ኤርትራ ብፅሒና ኣሎ ሎሚ 34 ዓመት ምስ ከድና ወላ እኳ በቲ ዓለም ለኻዊ ሕጊ ርኢና ኤርትራ ሉላውነታ ኣውሒሳ እንተላ ስቲል ኣውሒስና ኢና ንብል ዘለና እምበር ኣብ ጎረቤትና ዘሎ ኣቢ ዓቕመይ እንድሕር ረኺቡ ከጥፋየ ዝብል ዘሎ ስለዚ ወላ እኳ ንሕና ብዙሕ ሰሪሕና ብዙሕ ደኺምና ብዙሕ ዋጋ ከፊልና እንተበልና ኣብ ጎረቤትና ዘሎ ሃገር ግን ትማሊ ብዋጋ ብኤርትራ ዝገበረትሉ ሓለፋ ስልጣኑ ዘውሓሰ መፅኤ ከኣልየኩም እየ ከጥፋኣኩም እየ ዝብለና ዘሎ እዚ ድማ ካልኩሌሽን ናቱ ኤቭሪ ኤሪትሪያን ኖውስ ነፍሲ ወከፍ ኤርትራዊ ይፈልጥ እዩ ዕድል እንተረኺቡ ሰብኣይ እዚ ንኤርትራ ሕማቅ ክገብራ ከም ዝኽእል እዛ ኩነታት ኣብ ዓዱ ዘላ እንድሕር ተረጋጊኣትሉ ኣይሆብ ኣይውዕሎ ኣይኮነሉን ኣሚን ሰላም ርጋእቲ ናይ ኢትዮጵያ ንደሊና ጎረባብቲ ስለዝኾነ ሓሳዳት ክንከውን ኣይንደለና ሕስድና ናይ ሰባት ኣብ ስቃይ ክነብሩ ብዋጋ ናይ ስቃይ ናይ ካልኦት ፅቡቅ ኣለና ክንብል ኣይንኽእል ኢና ሱዳን ይባልዑ ኣለዉ የመን ይባልዑ ኣለዉ ስለዚ ንሕና ፅቡቅ ኣለና ክንብል ኣይንኽእል ኢና ንሕና ፅቡቅ እንተለና ናብ ዝበለፀ ኢና ክንከይድ ዘለና ንሕና ሃገርና ውሒስና ኣለና እንተኢልና ኔክስት ስቴፕ ወርስ ኔክስት ስቴፕ ኣብ ኔክስት ስቴፕ ክንሰግር ክንክእል ኣለና ግዜ ድማ ክንበልዕ የብልና ቢካስ ታይም ኢዝ ጎልድ ግዜ ወርቂ እዩ እወ ኣብዪ ኣሕመድ እኮ ዝለዓለ vulnerability ዘለዎ ኣብዪ ኣሕመድ ስልጣ ኣይኮነንስ ንኢትዮጵያ ከውሕሲ 4 ኪሎ ንከውሕስ ከማን ብድሆ ኣለዎ ግን ይሃንፅካ ኣሎ ይሕግዝዎ ኣለዉ ንፈልጥ ኣለና ገለ ገብርዎ ኣለዉ ግን ይሃንፅ ኣሎ ኣብ ናይ ኣብዪ ኣሕመድ ዓለም ኮይንካ ክትሪኣ ከለኻሲ ኣብ ጎንደር ኣብ ኩናት እናባዕለ ኣብ ጎጃም ኣብ ኩናት እናባዕለ ኣብ ወለጋ ኣብ ኩናት እናባዕለ ከሎ ኣብ ትግራይ ገለ ኣብ ካልእ ኩናት እናሃለዎ ከሎ ኣዲስ ኣበባ ፅርግያ ክገብር ብናይ ደቂ ሰባት ካልኩሌሽን ክትሪኦ ከለኻ ፅሉል ክኸውን ኣለዎ ይኸትል ምክንያቱ ሰላምን ርግኣትን ናይ ሃገርካ ከየውሓስካ ኩናት ትርጉም ስለዘይ ህንፀት ትርጉም ስለዘይብሉ ከምኡ ኢና ንብል ንሕና ዝበዝሐ ሰብ ድማ ከምኡ ዝብል በቲን ሪያሊቲ ብዙሓት ሃገራት ኣብ ኩናት ከለዋ ህንፃ ይቕፅላ እየን ንሕና ድማ ሃገርና ሓያል ዝኾነ ሰራዊት ኣለና ታሪክ ዝመስከረሉ ኣብ ቅድሚት ነግረኩም ፀኒሐ ስለዚ ኤርትራ ብዘይ በዓል ሕደር ኣብቲ ዳግመ ህንፃ ክትኣልፍ ክትኣቱ ክትክእል ኣለዋ I mean the waiting has to stop ولا ون أبي أنا بناتي برداتا ولا ون أبي ناب عقرقر خيدي له ناخذ خلو إيرترا نايم عبالة من قدنا تتوقع تبلي بلان بزحت إيرتراوير أبكال علامات كيدهم جنزهم يدفنوا لنا أب أوغندا أب جوبا كني نسمع لنا لنكنه إذا جنزب إذا جرك فلناتنا بإيرترا نكعتو أكتيف لك نصرح كن كلا لنا اسكد حن عربي متصونانيهم تشايناويان ون كمتصو يدلينيهم ولا أمريكان تليانون ون كمتصو يدلينيهم شون كلا لهم قبلونا معناته قد محجون تفتيني مالسي كمتصو دزدليو تليان كابد فرم كده غير لك سام حجي تمال حد ارتكل ريلنا ير منقد بابورنا إثيوبيا نخب نخصقنا كنده مليونات ديل كغبرو يزارب له يبالال سيت لي امزو ገንዘብ ኢንቨስት ገብራለ ናብ ኤርትራ ክትገብር ግን መደብ ከም ዘይብላ ወይን ቀልጢፋ ክትብገስ ከም ዘይኮነት ንርለና ስለዚ ኤርትራ በኤርትራውያን ጥራይ ህንፀት ናይ ኤርትራውያን ክፍፀም ዝኽእል ንዑ ንምግባር ድማ ከነተባብዕ ክንክእል ኣለና ተበግሶ ክንወስድ ክንክእል ኣለና ምስ ሓደ ቅዱስ ኤርትራዊ እናተዘራረብና ከለና መንግስቲ ኤርትራ እንታይ ኢሉኒ እቲ ሰብ ዝኣክል ቀረባት ከይገበረሉ ኣትዩ ክኸስር ኣይደልዮን ኢሉኒ ሓልዮት ክኸውን ይኽእል እዚ ኣነ ግን ኢለዮ ንሰብ ካብቲ ዝደልዮ ከተትርፎ ይትኽእልኒ ኢኻ ገዛ ኢንቨስት ክገብር ዝደልዩ ዘሎ ሰብ ኤርትራ እንተሓልያትሉ ናብ ሩዋንዳ ክኸይድ እዩ ምክንያቱ ንሱ ዘገድሶ ፈሊጡ ኣሎ ናብ ኡጋንዳ ክኸይድ እዩ ናብ ኬንያ ብዙሓት ክኸድሉ ሕጂ ይሰምዕ ኣሎ ናብ ዱባይ ከይዶም ገዛውቲ ዝገዝኡ ብዙሓት እዮም እዚ ገንዘብ እዚ ናይ ኤርትራ እዩ ናብ ኢትዮጵያ ዝኸዱን ኣሎ ካብ ኢትዮጵያ ዝገዝኡ ሰባት ኣብዱን ኣለዉ ኣይዶን ነው እንታይ እዩ ዝረኣዮም ዘሎ ገንዘብ ኩሉ ግዜ ሪስክ እንዲ ቢዝነስ ሪስክ እንዲ ግን ኣይ ዶንት ሪኮመንድ ሓደ ኤርትራዊ እየ ዝብለኩም ክሳብ 7 ተወለዱ ኤርትራዊ ዝኾነ ኣብ ኬንያ ከይዱ ገዛ ክገዝእ ይኽእል ኣብ ኡጋንዳ ከይዱ መሬት ክገዝእ ይኽእል ገዛ ክገዝእ ይኽእል ኣብ ሩዋንዳ ከይዱ ተደልዩ መሬት ገዝእ ተደልዩ ገዛ ገዝእ ከከም ዓቕምኻ ማለት እዩ ኣብ ኢማራት ከይዱ ዝደለዮ ክገብር ይኽእል ኣብ ካልኦት ሃገራት ኣብ ግብፂ ከይዱ ገዛ ክገዝእ ይኽእል ኤርትራዊ ኣብ ኤርትራ ከይዱ ወላ እውን እንተዘየለ ገለ ነገር ንክገብር ዕድል ክወሃቦ ክኽእል ኣለዎ ባህልቲ ኢና ንሕና ስለምንታይ ኤርትራ ወላ ሎሚ እንተዘይሰርሑ እቲ ሰብ ኣለኒ ክብል ይደሊ ኣብ ኤርትራ ስለምንታይ ኤርትራ መሬት ኣብ ኤርትራ ኦኬ let me go back
أبيرترا سب مريت كجزء خلد رايت سكزيان قرولي أزيا كيف فلت كويس زارب زلقانة أنا كم زفلت بزوج زي مريت مجزع أبع الكباب كرن كبيت كم زغانة وأنا أتو ماستر بلان أيوة سون تبايلو بحق ده حق عمان قدس جوزو جزاو تم بزوج زي حمزة فرسة كم نسنا تجريه زنا بركي بحق عوي كجزاء زخل مريت ما تاب كتما زنا برجله وحدن بر مريت جزء سب كسر هيكل مير زي I'm talking about كاب كل تشجع جميرة مالتي مسوس أخوانه أبتنا كونتات نايكو طبعا بزوج سلدي تقدس كابيرترا تغيرت تقينو نقرونا في كومنت سكشن سب حدا أنا لو مجازية نحرق عندي عمتات جزاء كسر هي لابيرترا مريت كجزسي يكالدو مالت تكت أنت مالي مالتي كل تغمي تديو قالوا كل من قصوا زغمتك أنت ماليو كجبري خلدو I'm curious to know about this in general تاني مالتي إيرترا بزي قد اسمع أسك بصحيت من قدي بلانات ناتا أسبق أسكت جمرو كتكيل هاللوع سلزي أزن تغيرناينا نزي عندرانا إثيوبياويان مكتي كمزي وتأباك بلاد أنا هزربها نعيد سمعنيها ديموراليز كخون تمنسي يسرحوا له وياهم مالت نساتهم كتماناتنا يمعبل علو كمزي خنقبر نخلامة تقرايسي ما عاد قبناتي زلو طريق الله قن أب تقراي كم عاد نقرات قبري معناته زلون زي بيقولون ببعض محاصلة تنبر مالتي تاين مالتي نحنا بس ممكن ولا درا يندلنا قن هيوت كاود الدريا بخمية ود الدر كوينا هيوت أتي زلوا جنزب إيرتراوي من البات نعاقم دير رأيكم كون غلي بزو إيرتراوي أكل هاجرات أفريقيا كابيتال هيزو خيدو نخلو تاجرات يزبتم زلوا كردجة مالتي أتي كابيرترا تسريرو قالت وصل هاي كابزي سريعو جنزب أكيبو أبو غاندا يخيد أب رواندا يخيد أب كينيا يخيد أب إثيوبيا يخيد أب كالو تاجراتون قاعدنا وسوا بزي سنترال أفريقيا زخدلو أنغولا زخدلو أب زامبيا زخدلو تنزانيا زخدلو ما مين أب ينويت نرينا فيديو تاتوز يخم سلازي نحنا نعدنا نخنا معبل بفزع قدوس إيرترا زولو في الليل ما تروتها جزيز مصر قال نزياتهم بلاني بايرترا ولا up 2026 حكم زجزية كجمهوريهم دحري لاون it's a good news I hope سلامي ما تخون كينات عندنا كينات جن إيرترا خدلوتيا سلازي نزعب قمتيتنا إيرترا زبلت تحجرنا خنجبرا كلنا هم بقى سالنا زبل من يوتي أبص قال تدلي نلو مارسي نوحلات نلا أبقال استقسام الرهب كم زز مسألة حسوتات أموداتا بقداي هاجرنا تزراري بناخد وصل الزلية لايك مكبار شير مكبار ريتو حسب بهانات من قد يقرفوا كنت نقفون تقوليهم زي يردعكو زي مساهم زي ردادا نقر كله غلي أب كومنت يقرفوا سبعتنا تكومنت سلزم ببو فلتعت صلو سبارا برنا عن أحمد لملم عدي زي رايتلو كنتي يا حاضر تفتلو تسوي أمنا حانتي ريتنا سجني زوم بحت بانديرا سلينا يوم سليغي سليغا كيما الوحد يا حجرا